መንፈስ ቅዱስ ምርኻብ ክኸውን እዩ በሉ። ሎማዓንቲ ሓድሽ ነገር ኣሎ በሉ። ካብ እግዚኣብሔር ዝኾነ በሉ። ሓድሽ ክብሪ ኣሎ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሻካታላ ባሃታ ሲካታላ ባንዳ። እስኪ ኩላትና ሓፍ ኢልና ክንጽሊ ኢና ሓንቲ ደቂቕ። ሃሌሉያ። እግዚኣብሔር ሎማዓንቲ ካብ ልቢ ምርኻብ ክኾነልና፣ ሎሚ ብኣካል ኣብ ዘለና እግዚኣብሔር ካብ ፍቓዱ ዝኾነ፣ ካብ ሓሳቡ ዝኾነ፣ ካብቲ መለኮታዊ ዓለም ምርኻብ ክኸውን ክንጽሊ ኢና። ሎማዓንቲ ንሓደ ሰብ ምስትኽኻል ክኸውን እዩ። ንሓደ ሰብ፣ ሃሌሉያ፣ ካብ እግዚኣብሔር መልእኽቲ ክኸውን እዩ። ምህናጽ ክኸውን እዩ። ምድያብ ክኸውን እዩ። እስኪ ልብኹም ከፊትኩም ሎማዓንቲ ሓድሽ ነገር ደልየ መጺአ ኣለኹ በሉ። ሃሌሉያ። ካብ እግዚኣብሔር ዝኾነ ሓድሽ ነገር፣ ካብ ጎይታ ዝኾነ ሓድሽ ነገር። ራካታ ጸልዩ። ሃሌሉያ። ንሓደ ደቂቕ ጸልዩ፣ ተዳለዉ። ሻካታ ራባሃታ ዚላ ባንዳ፣ ራፓንታ ሲካታላ ባሃታ ዚላ ባንዳ፣ ራካታ ሳካታላ ባኣቶ ዚላ ባንዳ። ሎማዓንቲ ብኹሉ ነገረይ ክሕደስ እየ መጺአ በሉ። ሃሌሉያ። ሎማዓንቲ ምሕዳስ ክኸውን፣ ልምዲ ዘይኮነስ ምሕዳስ ክኸውን። ሃሌሉያ። ፕሮግራም ዘይኮነስ ምሕዳስ ክኸውን። ሎሚ ኣብ ቸርች፣ ሃሌሉያ፣ ከም ፕሮግራም ዘይኮንኩ መጺአ ዘለኹ። ሃሌሉያ። ሕብረት እየ ክገብር ዘለኹ። ሃሌሉያ። ሕብረት ክገብር እየ መጺአ በሉ። ሃሌሉያ። ሰብ ክርኢ ኣይኮንኩን መጺአ በሉ። ኣዳራሽ ክርኢ ኣይኮንኩን መጺአ በሉ። ሕብረት ክገብር፣ ሃሌሉያ፣ ምስቲ መንፈስ ክራኸብ፣ ምስ መንፈስ ቅዱስ ክራኸብ፣ ምስ ቃሉ ክራኸብ፣ ምስ መልእኽቱ ክራኸብ፣ ምስ ህልውንኡ ክራኸብ፣ ብጸሎት ክራኸብ፣ ብትምህርቲ ክራኸብ፣ ብኣምልኾ ክራኸብ እየ መጺአ በሉ። ሃሌሉያ። ራካ ጸልዩ ንሓደ ደቂቕ። ሃሌሉያ። ሓሳብኩም ኩልንትናኹም ናብ መንፈስ ይእተው። ሃሌሉያ። ናብቲ ቅድስተ ቅዱሳን ብምልኣት እተው። ሃሌሉያ። ራባም ፓፓ ፓፓ ሪባ ፓፓ ፓፓ ሻካታራ ባሃታ ሲካታላ ባንዳ ሪካታ ሳካታላ ባሃታ ሲካታላ ባንዳ ኤላ ባንታ ሲካታላ ባሃታ ዚላ ባንዳ። የልቤ አምላክ የልቤ ተባረክ። ሪካታካታ ሳካታላ ባሃታ ጂላ ባንዳ። ኦ ኢየሱስ ተባረኽ በልዎ። ተባረኽ እግዚኣብሔር በልዎ። ሪካታ ሳካታላ ባኣቶ ጂላ ባንዳ። ሪካታ ሳካታላ ባኣቶ ጂዘስ። ሎሚ ተራ ዘይኮነ ምርኻብ ክኸውን እዩ። ንገሊኡ መልእኽቲ ክኸውን እዩ። ንገሊኡ ምህናጽ ክኸውን እዩ። ንገለ ምድያብ ክኸውን እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እግዚኣብሔር ሓይለይ ዝበለ ኣሜን ይበል። ሎማዓንቲ ሓድሽ ነገር ኣሎ ዝበለ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ብፍቕሪ ኣምላኽ ኮፍ ክንብል ኢና። እግዚኣብሔር ይባረኽ። ራካታ ሲካታላ ባኣቶ ጂዘስ። ጎይታ ይባረኽ። ንጥቓኹም ዘሎ ካብዚ ሰዓት ጀሚርካ በልዎ። ኣብቲ እግዚኣብሔር ዝመደበልካ ምህናጽ ክኸውን እዩ በልዎ። ምዕባይ ክኸውን እዩ በልዎ። ምስትኽኻል ክኸውን እዩ በልዎ። እስኪ ዝኣመነ እንተልዩ ንእግዚኣብሔር ክብሪ የምጽእ። ሃሌሉያ። ሻካታና ባኣቶ ጂዘስ። ጎይታ ይባረኽ። ሒዝናዮ ዝሓለፈ ሰንበት ካብ መንፈስ ምዝርራብ ወይ ከኣ ካብ መለኮት ምዝርራብ ዝብል ኢና ርኢና። እቲ ካብ መንፈስ ምዝርራብ ማለት ካብ መለኮት ማለት እዩ። ምኽንያቱ መለኮታዊ ዓለም ኩሉ ግዜ ናቱ ዝኸኣለ ዝርርብ ኣለዎ። ካብ ላዕሊ ምስ ተወለደ ሰብ ካብቲ ናይ እግዚኣብሔር ዓለም፣ ካብቲ ናይ እግዚኣብሔር ግዝኣት መለኮታዊ ቋንቋ ዘይርድኦ እንተኾይኑ፣ ምስ ሓሳብ፣ ምስ ፍቓድ፣ ምስ እግዚኣብሔር ክኸይድ ኣይክእልን እዩ። ኣብዚ ምድሪ እዚ ናይ ሰብ ዝርርብ ኣሎ፣ ናይ መንፈስ ኣምላኽ ዝርርብ ከኣ ናቱ ዝኸኣለ ብቕዓትን ልምምድን የድሊ። ጎይታ ይባረኽ። ንጥቓኹም ከምኡ በልዎ፣ ነቲ ካብ ኣምላኽ ዝተወለድካሉ ዓለም፣ መለኮታዊ ዓለም፣ ካብኡ ቋንቋ ክትርዳእ፣ ዝርርብ ክትርዳእ ሰዓት እዩ በልዎ። ንሱ እንድሕር ዘይርዳእካ ኮይኑ በልዎ፣ ኣብዚ ምድሪ እዚ በልዎ፣ ነቲ ናይ ኣቦኻ ሓሳብ፣ ናይ ኣቦኻ ፍቓድ ከተፈጽም ኣይትኽእልን ኢኻ በልዎ። ሽዑ ዝረኣናዮ ነጥብታት እንታይ እዩ? እቲ ቋንቋ ልክዕ ትግርኛ፣ ኣምሓርኛ፣ እንግሊሽ ኣይኮነን። እንታይ ደኣ? ሕልምታት፣ ራኢታት፣ ድምጺ፣ ውሽጣዊ ምስክር፣ ሕሹኽታ፣ ምግላጽ ቃሉ፣ ምርኣይን ምስማዕን፣ ኩሉ እዚ ብቐጥታ ምስ መላእኽቲ ብምርኻብ፣ ምስ መንፈስ ኣምላኽ ዘሎ ኩሉ ዓይነት መለኮታዊ ቋንቋ በብቲ ናህና መስመር፣ በብቲ ናህና ቻነል ክንርድኦ ከም ዘለና፣ ብኡ መሰረት ከኣ ትኽክል ምስቲ መንፈሳዊ ወይ ድማ ምስቲ ናይ መንፈስ ኣቦና፣ ምስ እግዚኣብሔር ከመይ ጌርና ርክብና ነጠንክር፣ ርክብና ንሃንጽ ዝብል ሓሳብ ወሳኒ ነጥቢ እዩ። ምኽንያቱ ካብ ኣምላኽ ተተወሊድካ ምስ ኣምላኽ ዘለካ ርክብ እንታይ ክኸውን ኣለዎ? ብቑዕ ክኸውን ኣለዎ ማለት እዩ። እግዚኣብሔር ይባረኽ። ነዚ ኢና ሕጂ ዝርርብ ዝብል ኣብ መንፈሳዊ ዓለም ኣገዳሲ ምዃኑ፣ ምስቲ ናይ እግዚኣብሔር መለኮታዊ ዓለም ኣገዳሲ ማእከላይ ቦታ ምዃኑ ኣስሚርናሉ ማለት እዩ። እንድሕር ዝርርብ ዘይብሉ ሰብ፣ ነቲ ብቃል ብመንፈስ ዝተወለዶ ዓለም ጌና ናይ ምርዳእ ሽግር ከጋጥሞ እዩ። ክርድኦ እንታይ ክኸውን እዩ? ክኸብዶ እዩ ማለት እዩ። ስለ ዘይርድኦ ኸኣ ከም ድላዩ ክኸይድ እዩ ብዚ ምድሪ። ብዙሕ ህርመት ናይ መንፈሳዊ ዓለም ክስሕት እዩ ማለት እዩ። እግዚኣብሔር ይባረኽ። That's why ካብቲ ዝረኣናዮ ሓደ ነጥቢ፣ ዮሴፍ ሕጹይ ማርያም ከመይ ኢሉ ነቲ ከቢድ ምስጢር ናይ እግዚኣብሔር ንምድሪ ናይ ምድሓን ተልእኾ ዝነበሮ ኣብ ማህፀን ማርያም ንዝነበረ ህፃን ብሕልሚ ነቲ ህፃን ናይ ኣምላኽ ምዃኑ፣ ብሕልሚ ናብ ግብፂ ክኸይድ፣ ብሕልሚ ኸኣ ካብ ግብፂ ናብ እስራኤል ክምለስ፣ ኩሉ እቲ ዝርርብ ብምንታይ ነይሩ? ብሕልሚ ነይሩ። እቲ ቋንቋ ንዕኡ ዝተረድኦ እንታይ እዩ ነይሩ? ኣብ ናይ ሕልሚ ዓለም እዩ ነይሩ። ኣብ ናይ ሕልሚ ዓለም ንኣምላኽ እቲ ጥንሲ ካብ መንፈስ ቅዱስ ምዃኑ፣ ሕጽይቲ ሰበይቱ ምስኡ ትነብር ማለት እዩ። እቲ መልእኽቲ ካብ ኣምላኽ ምዃኑ፣ ሄሮደስ ክቐትሎ ከም ዝደለየ ኸኣ ንግብጺ ኪድ ህደም፣ ንሱ ምስ ሞተ ኸኣ ናብ እስራኤል ክትምለስ ኢኻ ክብሎ ከሎ፣ እዚ ኩሉ ቴክኖሎጂ ብናይ መን ቴክኖሎጂ? ብናይ ሕልሚ ቴክኖሎጂ፣ ብናይ ሕልሚ ምስጢር እዩ ዝካየድ ዘሎ። ዮሴፍ ከኣ ነዚ ምስጢር እዚ ተረዲኡ እንታይ ገይሩ ማለት እዩ? ምሉእ ብምሉእ ንኣምላኽ ኣስሚሩ ማለት እዩ። ስለዚ ኣብቲ ናይ ሕልሚ ዓለም ዓብዪ መልእኽቲ ተዋሂብዎ ስጋብ ትርጓምኡ ተረዲእዎስ ኣብ ርእሱ ክሳብ ብትኽክል ነቲ ነገር ናብ ትግባረ ዝኸይድ ምርዳእ ነይርዎ ማለት እዩ። ኣተግቢርዎ ኸ ኣተግቢርዎ። ስለዚ ኣብዚ ዋዛ ኣይትረኣይዎ፣ ቀሊል ኣይኮነን። ምኽንያቱ እግዚኣብሔር ትኽክል ምሳኻ ተልዩ በቲ እሱ ዝዛረበካ ቋንቋ መልእኽቲ ክህበካ፣ ጻውዒት ክህበካ፣ ኣገልግሎት ክህበካ፣ ናይ ዝኾነ ይኹን ስፔሻሊ ምስቲ ኣብዚ ምድሪ እዚ ንስኻ ክትከዶ ዝግባእካ ከይዲ ጎይታ ክዘራረበካ ዘለዎ ቻነል ናትካ እንታይ ክትገብሮ ኣለካ ክርዳእካ ክኽእል ኣሎ። ከይተጠራጠርካ ኸኣ ትጎይ ማለት እዩ። ከይተጠራጠርካ ኸኣ እንታይ ትኸውን ማለት እዩ? እቲ ሓሳብ ኣምላኽ ተፈጽም ማለት እዩ። የሱስ ጌታ ነው። ስለዚ ዝርርብ ዝበሃል መንፈሳዊ ዓለም ክዘራረበካ ከሎ ብምልኣት ርጉጽ ብዝኾነ፣ ምኽንያቱ ሕጂ እቲ መንፈሳዊ ዓለም ናይ ኣምላኽ ኢና ንብል ዘለና። ኩሉ ዝሓለምናዮ ሕልሚ ናይ ኣምላኽ ክንብሎ ይንኽእል ኢና። ግን ናይ ኣምላኽ ኮይኑ ዘረጋገጽናዮ ዓለም ማለት እዩ። ገሊኡ ናይ ትምኒቱ ሕልሚ እዩ ዝሓድር። ገሊኡ ኣብ ዓለም ናይ ዝሪኦ ድሌታት እዩ ዝሓልም። ሕጂ እዚ ከይጸረየ ብሕልሚ ዝናወጽ ኣሎ። ግን ትኽክል ኣብቲ ብቑዕ ግዜ ናይ ሕልሚ ግዝኣት ኣብ ዝኣተኻሉ ብትኽክል ከኣ ምስ መልኣኽቲ ምስ ናይ እግዚኣብሔር ዓለም ይራኸብ ኣለኹ ኣብ ዝበልካዮ ግዜ ግን ሕልምታትካ እንታይ ክኸውን ይኽእል እዩ? ናትካ ተልእኾን ዕላማን ሒዙ ዝወርድ መልእኽቲ ዝሓዘ ክኸውን ይኽእል እዩ። እዚ ግን ኣብ ከከምቲ ብጽሕናኻ እዩ ዝምልኮስ ማለት እዩ። ዝሓለምካዮ ሕልሚ ካብ ኣምላኽ ክትብሎ ኣይትኽእልን ኢኻ። ዘይናትካ ሕልሚ እውን ክትሓልም ትኽእል ኢኻ። ዘይናትካ። ምክንያቱ ኣብ ገዛኻ ዘሎ ሰብኣይ ይሓልም፣ ምስ ትሪኦ ንስኻ ነቲ ሕልሚ። ጎረቤትካ ዘሎ ሕልሚ ብፍኒስትራ መጽእ። መንፈሳዊ ዓለም እንዲኻ ዘላ። ስለዚ ናይ ዝኾነ ሰብ ሕልሚ ክትሓልም ትኽእል ኢኻ። ንስኻ ዘይኮነስ ትሪኦ ማለት እዩ። ሕጂ ሕልሚ ናትካ ምዃኑ ናይ ምርግጋጽ፣ ነቲ ዝረኣኻዮ ኸኣ ካብ ኣምላኽ ትኽክል ንዓኻ ከም ዝኾነ ወይ ነቲ እተዋህበካ መልእኽቲ ምዃኑ እትረዳድኣሉ ቁመና ከየምጻኻ ዝኾነ ሕልሚ እግዚኣብሔር ሓሊመ ሎማዓንቲ ኢልካ ናብ ኩሉ ዓይነት ዳይሜንሽን ናብ ሰባት ይኹን ናብ ርእስኻ ይኹን ክትትርጉሞ ክኸብደካ እዩ። ብትኽክል ነቲ ሕልሚ ኣብቲ ሒዝካዮ ዘለኻ ዓለም ርጉጽ ክትከውን ኣለካ። ብኡ ምዃኑ እቲ ናትካ ብቕዓት ተታሒዙ ዘሎ ቻነል ብርግጽ ዝተለማመድካዮ ሓቂ ክህልወካ ኣለዎ። እንተዘይኮይኑ ዝኾነ ሕልሚ ንዓኻ ይኹን ንሰባት ንምፍራስ ክቕየር ይኽእል እዩ። ምክንያቱ መን ይሰደልካ እውን ኣይትፈልጥን ኢኻ። እስኻ ብዘይ ፍቓድካ ሕልሚ ክስደደካ ክእል እዩ። ብጸላኢ ስደደልካ፣ ብናይ ሰባት ምስጢር ኣብ ሰባት ዘለዉ ጠንቆልቲ ስደደልካ፣ ዝተፈላለየ ሕልሚ፣ ናይ ሕልሚ ዓለም ንባዕሉስ ገፊሕ እዩ ማለት እዩ። ስለዚ ኣብዚ ናቱ ዕምቆት ከም ዘለዎ ተረዲእና፣ ኣነ ነቲ ጎይታ ኣብቲ ዘዝናቱ ሕልሚ፣ ራእይ ንባዕሉ፣ ድምፂ ንባዕሉ፣ ሕሹኽታ ንባዕሉ፣ ኢቭን ናይ መላእኽቲ ምርኻብሲ እንታይ ይብሎ? ናይ መላእኽቲ ምርኻብ እንድሕር ዘጋጥመካ ኮይኑ ዘይትምርምር ተኾይንካ፣ ሰይጣን ከም መልኣኽ ብርሃን እንታይ ይገብር ኢልዎ? ይመጽእ ኢልዎ። ከም መልኣኽ ብርሃን እንታይ ይገብር? ይመጽእ። ኣብ ሕልሚ እንድሕር መን ኢኻ ተዘይልካዮ፣ መልኣኽ ኮይኑ እንታይ ክገብር እዩ? ይመጽእ። ስለዚ ኣብቲ ናይ ምልላይ ብቕዓት ተዘይሃሊኻ፣ ዝኾነ ሕልሚ፣ ዝኾነ ራእይ፣ ዝኾነ ድምጺ ናይ ምፍታሽ እንታይ ክህልወካ ኣለዎ ማለት እዩ? ብቕዓት ከተምጽእ ክትክእል ኣለካ። እግዚኣብሔር ይባረኽ። ስለዚ ብድፉን ምእንቲ ከይትወስድዋ፣ ነናቱ ዝኾነ ምጽራይን ደረጃን ልምምድን ኣብቲ ናትካ፣ ገሊኡ ውህበት እዩ። ገሊኡ ውህበት እዩ። ጃስት በቃ ወላ ኣብ ዓለም ከሎ ሓላሚ ሰብ ኣሎ። ስለዚ በቃ ጊፍትድ ይብኡ፣ ጊፍትድ ይበሃል። ውሁብ እዩ ማለት እዩ። ኣብኡ ምስኡ ዘሎ እዩ። ክድቅስን መንፈሳዊ ዓለምን ክኣቱን ሓንቲ እዩ። በቃ ኣብ ሕልሚ ዓለም ክኣቱሲ ሓንቲ እዩ። ስለዚ እዚ ኩሉ ግን እንታይ የድልዮ ማለት እዩ? ብፍልጠትን በቲ ናይ እግዚኣብሔር ዓለም ክሳብ ብትኽክል ቅርጺ ዘይሓዘ ግን ካብ ኣምላኽ ተቐቢለ፣ ካብ ኣምላኽ ከኣ ተላኢኸ ክብል ኣይክእልን እዩ። ከም ዮሴፍ፣ ዮሴፍ ብሕልሚ ተቐቢልዎ ነቲ ሓቂ፣ ንሰበይቱ ካብ መንፈስ ቅዱስ ንመጀመርታ ግዜ እዩ ናይ መንፈስ ቅዱስ ጥንሲ ዝሰምዕ ዘሎ። እንታይ ምገበርካ እስኪ በልዎ ነጣም ዘሎ። ሰበይትኻ ክትከውን ኢላ ኣብ ጎድንኻ ንዘላ ብሕልሚ ናይ እግዚኣብሔር መጺኡ፣ ኣጆኻ ኣይትሻቐል፣ ካብ መንፈስ ቅዱስ ጠኒሳቶ እያ ዘላ እንተ ትብለካ፣ ካብ መንፈስ ቅዱስ ጥንሲ ኸኣ ሰሚዕካ ኣይትፈልጥን ኢኻ። በትሪ ዲኻ ክትሕዝ፣ ካራ ዲኻ ክትሕዝ፣ እንደ ሓዲኡ እዩ ኣብዚ። ዮሴፍ ግን ራእይዎ፣ ነቲ ልሙድ ዘይኮነ ጥንሲ ከመይ ዓይነት ቁመና ከም ዝነበሮ፣ እግዚኣብሔር ጻድቕ ሰብኣይ ስለ ዝበሎ፣ ናይ እግዚኣብሔር ቁመና ከም ዘለዎ እቲ ሰብኣይ ይርድኣካ ማለት እዩ። እንተዘይኮይኑ፣ ምጽእ ኢልካ ካብ መንፈስ ቅዱስ ጠኒሳ ከመይ ኢሉ ይኸውን? እዚ ኸኣ መጺኡ እግዚኣብሔር ኣዘራሪብዎ ኣይኮነን ዝብለካ ዘሎ፣ ኣብ ሕልሚ ገሊጹሉ እዩ ዝብለካ ዘሎ። ስለዚ ማዕረ ክንደይ እቲ ናትካ መንፈሳዊ ዓለም ምርዳእ የድልየካ ኣገዳሲ እዩ። እዚ ኣብ ዘመን እንታይ ኢና ዝብል ዘለና? ጌና ውልድነት፣ መሰል ውልድነት ከይመጸ ኣብ ዘበን ሕጊ እዩ ዝገብር ዘሎ ዮሴፍ። ብሕጊ ደኣ ጻድቕ ሰብኣይ ተባሂሉ ዘሎ እምበር ውልድነት እንታይ ኣይኮነን ዘሎ። ጌና እቲ ዝውለድ ውልድነት መሰል ዝህብ ቆልዓ ኣበይ እዩ ዘሎ? ኣብ ማህጸን ማርያም እዩ ዘሎ። ስለዚ ነቲ ጭቡጥነት ረኣይዎ ማለት እዩ ብሕልሚ። እግዚኣብሔር ይባረክ። ሕጂ እቲ ክፍተትና፣ እቲ ርሕቀትና፣ እቲ ምርዳእና እንታይ ክትገብርዎ ስለ ዝደለኹ እየ፣ ክሳዕ ክንደይ ቋንቋ ናይ መለኮታዊ ዓለም ምርዳእ ኣገዳሲ ምዃኑ ክርዳእኩም ኣለዎ። ኣማኒ ዘብለካ ንሱ እዩ እምበሪ፣ ኣማኒ ዘበለካ በቃ ከምዚ ሕጂ ኣብዚ ኮፍ ስለ ዝበልና ኣይኮነን። እዚ ሓደ ናይ ሕብረት መለክዒ እዩ፣ ትኽክል እዩ። ካብኡ ሓሊፉ ግን ኣብ ውልቅኻ ነቲ መለኮታዊ ዓለም ናይ እግዚኣብሔር፣ ድምፂ ናይ እግዚኣብሔር ንዓኻ ጥራይ ዘሎ መስመር ናይ ምምላኽ፣ ናይ ምርዳእ፣ ናይ ምትግባር ብቕዓት ተዘየምፂና፣ እቲ ኣባና ዝተቐመጠ ሓይሊ ጸጋ ናይ እግዚኣብሔር ክንጥቀመሉ ኣይንኽእልን ኢና። መለኮታዊ ሓይሊ ኣለኩም፣ ጸጋ ኣለኩም፣ ኣብ ውሽጥኹም ዝፍልፍል ማይ ህይወት ኣሎ፣ ዝፍልፍል ጥበብ ኣሎ፣ ዝፍልፍል ምኽሪ ኣሎ እንዳተባህለ ነቲ ኣብ ውሽጥኻ ዘሎ ዓለም ናይ ክርስቶስ ከየውፀኻዮ ትተርፍ ማለት እዩ። ምክንያቱ እዚ ቋንቋ እዚ፣ እዚ ዝርርብ እዚ ነቲ ኣብ ውሽጥኻ ዘሎ ብቕዓት ዘውፅእ እዩ፣ ምርዳእ ዘውፅእ እዩ። ኣብ ውሽጥኻ እዩ ተቐሚጡ ዘሎ ናይ ክርስቶስ ግዝኣት፣ ናይ ክርስቶስ ዓለም ማለት እዩ። እቲ ምስ ክርስቶስ ዝለግብ እንታይ እዩ? ሓደ መንፈስ እዩ ኢልዎ ኣሎ። ስለዚ ምስቲ ዝለገብካዮ ሓደ መንፈስ ማለት ኣብ ሓደ መለኮታዊ ዓለም ኣቲኻ ኣለኻ ማለት እዩ። ስለዚ ነቲ መለኮታዊ ዓለም እንታይ ክትገብሮ ኣለካ? ክትርድኦ ኣለካ። ካብኡ ወፂኻ ከዓ ከተተግብር ኣለካ። እግዚኣብሔር ይባረክ። ስለዚ ነዚ ሓሳብ እዚ እምበኣር ኣብ ሓደ ዓይነት ኣርእስቲ ኢና ዘለና። ሎሚ ከዓ ምስኡ ኣብ ሓደ ኣርእስቲ ነዚ ዝበልናዮ ናይ በቲ ንዓኹም ተዋሂቡ ዘሎ ናይ ራእይ ተኾይኑ ናትኩም ዝያዳ ንቑሕ ቦታ ብእኡ እቲ ልምምድኩም እንታይ ክኸውን ኣለዎ? ብመለኮታዊ ዓለም ናይ እግዚኣብሔር ምዃኑ ክሳዕ ብምልኣት ትቋጻጸርዎ ኣብቲ ምርዳእ እቲ ክተዕብይዎ ኣለኩም ማለት እዩ። ሕልሚ እንተኾይኑ ናትኩም ንቑሕ ቦታ፣ ድምፂ ተኾይኑ፣ ሕሽኹታ ተኾይኑ፣ ብቃል ግልጸት ተኾይኑ፣ ብናይ መላእኽቲ ምርኻብ ተኾይኑ፣ ኣብኡ እንታይ ክትገብሩ ኣለኩም? ክሳዕ ዘይመለኽካዮ ከተተግብሮ ኣይትትኽእልን እያ። ናትካ መሳርሒ ውህበት ናይ መለኮታዊ ዓለም ንዓኻ ንሱ እዩ ማለት እዩ። እግዚኣብሔር ይባረክ። ስለዚ ሎሚ ንሪኦ እውን መለኮታዊ ምምእዛን ዝብል እዩ። መለኮታዊ እንታይ? ምምእዛን። ስለዚ ሰባት ካብ መለኮታዊ ዓለም፣ ካብ መንፈስ ምውላድ ማለት ንሱ እዩ። ካብ መለኮታዊ ዓለም ምውላድ ማለት እዩ። That's why ሕጂ እስኻ ብስጋ ኢኻ ደኣ ምስቲ ኣብ ዓለም ዘሎ ሰብ ብስጋ ሰብ ትበሃል እምበር፣ ውሉድ ኣምላኽ ዝገበረካ እንታይ? ካብ መለኮት ምውላድካ እዩ። ካብ መንፈስ ምውላድካ እዩ። ስለዚ እቲ ወሳኒ ነጥቢ ሕጂ እንታይ እዩ ማለት እዩ? ምስቲ ኣብ ሕብረተሰብ፣ ኣብ ባህሊ፣ ኣብ ዓለም፣ ኣብ ኩነታት ኣብ ንሪኦ ዘለና ዝረአ ዓለም ክትምእዘን ዘይኮነስ፣ ምስቲ መለኮታዊ ዓለም ከመይ ኢልካ ትምእዘን እዩ እቲ ሓሳብ ማለት። ኣማኒ ሕጂ ናበየናይ ክምእዘን ኣለዎ? ናብ መለኮታዊ ዓለም ክምእዘን ኣለዎ። ስለዚ ነዚ ሓሳብ እዚ ኣጸቢቕኩም ክትሕዝዎ ኣለኹም ሎማዓንቲ። ነጣኹም ዘሎ መለኮታዊ ምምእዛን በልዎ። ንኣማኒ ዘድሊ፣ ኣብ ኣማኒ ኸኣ ደረጃ ኣሎ በልዎ። ጎይታ ይባረኽ። ስለዚ ኣብዚ ሒዝናዮ ዘለና ዓለም፣ ከምቲ ቃል ኣምላኽ ዝሃበና ወይ መለኮታዊ ዓለም ዝሃበና ንኸይንመላለስ፣ ሒዝናዮ ዝጸናሕና ልምምድ ኣሎ፣ ሒዝናዮ ዝጸናሕና ኣካይዳ መስመራት ኣሎ ማለት እዩ። ስለዚ ነዚ ነገር እዚ ናብ መለኮታዊ ዓለም ምእዙን ክንገብሮ ናቱ ዝኸኣለ ደረጃታት ኣለዎ። እንዳኣተና ክንኣትዎ ኢና። እግዚኣብሔር ይባረክ። That's why ሓደ ካብቲ ኣብቲ ውሽጢ መለኮታዊ ዓለም ዝተዛረብና እንታይ እዩ? መለኮታዊ ዝርርብ፣ ኣብ መንፈስ ናይ ምዝርራብ ቻነላትካ እንታይ ግበሮ? ኣነጽሮ ዝብል ኢና ዝሓለፈ ተማሂርና ማለት እዩ። እዚ ሓደ ካብቲ ኣብ መለኮታዊ ዓለም ከማእዝነካ ዝወሃበካ ጸጋ ኣብ ውሽጥኻ ዘሎ እዩ ማለት እዩ። ምስ ኣቦኻ፣ ምስቲ መንፈስ ኣምላኽ፣ ምስኡ እንታይ ናይ ምዝርራብ ብቕዓት፣ እንታይ ዘይዘራረብ ሰብ ከማእዝን ኣይክእልን እዩ። ካብ መን እዩ ክቕበል መልእኽቲ? ብኸመይ መንገዲ? ካባይ ከይተረኽበ ዘረባሲ ነቲ ዝልእኾ ሰብሲ ካብ ምንታይ ኣምጺኡ ምሳይ ክስተኻኸል? ኣይከውን። That's why ቀዳመይቲ ሰብ ቆልዓ ክዓቢ ከሎ መጀመርታ ዋላ ሓንቲ ክትገብሮ ኣይትኽእልን ኢኻ። Non verbal ናቱ ብዘይ ዝርርብ ኢኻ ትርድኦ ማለት እዩ። ከም ሰብ መግቢ ስለ ዘድልዮ ጸባ ተስትዮ ገለገለ። ክዛረብ ምስ ጀመረ ኢኻ እንታይ ትገብሮ ማለት እዩ? ገለ ነገር ኣብቲ ምድራዊ ቋንቋ ከተማዝኖ ትጅምር። ኣብ መንፈሳዊ ዓለም ምእታው፣ ምዝርራብ ከምዚ ናይ መጀመርታ ናይ ኩሉ ሰብ ምስ ዓበየ ዝረኽቦ ገለ ኣይኮነን። ምዝርራብ ካብ ብህፃንካ ኣብ መንፈሳዊ ዓለም እንታይ ክትገብሮ ዘለካ እዩ? ክትለማመዶ ዘለካ እዩ። ብሕልሚ ድዩ፣ ብራእይ ድዩ፣ ብቋንቋ ድዩ፣ ብድምፂ ድዩ፣ መቸም እዚ ዝርርብ እዚ ካብ መንፈሳዊ ዓለም ተተወሊድካ እንታይ ክትገብሮ ኣለካ? ቀዳምነት ክትህቦ ኣለካ ማለት እዩ። እግዚኣብሔር ይባረክ። That's why ሽዑ ኣብቲ ዝቕጽል ቁመናኻ ደጋፊ ይኸውን። ናብቲ ዝቕጽል መንፈሳዊ ቁመናኻ፣ ናብቲ ናይ እግዚኣብሔር ደረጃታት ክትድይብ ከለኻ ወሳኒ ይኸውን ማለት እዩ። ተወሊደ ብቑዕ ማለት እኹል ኣይኮነን። ካብ ኣምላኽ ተወሊደ፣ ሕራይ፣ ካብ ኣምላኽ እንታይ ተዛሪቡካ? እንታይ ተዛሪቡካ? ስለዚ ንኽዛረበካ እቲ ቃል ክትመልእ፣ በቲ ቃል ከኣ ኣብ ውሽጥኻ ዘሎ መንፈስ ክርዳእካ ይጅምር ማለት እዩ። ዮሃንስ 3 ኣውጽኡ። ዮሃንስ 3 ካብ 12 ከነንብቦ ኢና። ወንጌል ዮሃንስ ምዕራፍ 3 ካብ 12። ናይ ምድሪ ነገር ነጊረኩም ካብ ዘይትኣምኑስ፣ ናይ ሰማይ ነገር እንተ ነገርኩኹም ግዳ ከመይ ጌርኩም ክትኣምኑ? ብጀይካ እቲ ካብ ሰማይ ዝወረደ፣ ኣብ ሰማይ ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። ኣብ መጀመርታ ምዕራፍ፣ ምዕራፍ 3 እምበኣር፣ የሱስ ክርስቶስ ዝዛረብ ዘሎ እንታይ እዩ? ክልተ ግዝኣት ተዛሪቡ። ናይ ምድሪ ነገር ነጊረኩም ካብ ዘይትኣምኑ፣ እንታይ ይብል ኣሎ ማለት እዩ? ካልእ እዩ እቲ ዕላማ። ሕጂ ምጺኒ ዘሎ ኣነ ናይ ምድሪ ነገር ኣይኮንኩን። እንታይ ደኣ? ናይ ሰማይ ነገር እዩ። ምስ ናይ ሰማይ ነገራት እንታይ ክገብረኩም? ከስተኻኽለኩም፣ ምስኡ ከተሓሕዘኩም፣ ምስኡ እንታይ ክትገብሩ? ናብኡ ክትመጹ። ስለዚ መጀመርታ ናይ ምድሪ ነገር ካብ ከበደካሲ፣ በቲ ካብ ሰማይ ዝመጸ ኣጀንዳ፣ ካብ ሰማይ ዝመጸ ናይ እግዚኣብሔር ሓቅታት እንታይ ክትገብሮ ኢኻ እዩ ዝብል ዘሎ ኢየሱስ ክርስቶስ። ስለዚ ናይ መጀመርታ፣ ኣብዚ ውልቃውን ኮርፖሬት ከም ማሕበርን ወሳኒ ነጥቢ ኢና ንዛረብ ዘለና። ምኽንያቱ እዚ ኩሉ ትርእይዎ ዘለኹም መንፈሳዊ ምንቅስቃስ መጨረሽትኡ መለኮታዊ ምምእዛን እንተዘይብሉ ከም ንፋስ እዩ ማለት እዩ። እግዚኣብሔር ካብ መለኮታዊ ምምእዛን ዘይገበርካዮ ነገር ፍጽም ንፋስ እዩ። ወላ ስራሕ፣ ወላ ኣይትስራሕ፣ ወላ ፍረ፣ ወላ ኣይትፍረ፣ ብዝረአ ሰብ ዝሪኦ ምንም መምዘኒ ኣይኮነን። ኬድካ ኬድካ መለኮታዊ ምእዘና እዩ ናይ መጨረሽታ ዕቤት ማለት እዩ። ሰብ ዓብዪ እዩ እንተኢልካዮ ክዓቢ ይኽእል እዩ፣ ግን ፍልጠት ክሕዝ ይኽእል እዩ፣ ሓበሬታ ክሕዝ ይኽእል እዩ፣ ብዙሕ ነገር። መጨረሽትኡ ግን መለኮታዊ ምእዘና እንድሕር ዘይብሉ ወላ ሓንቲ የብሉን። ኣብ መለኮታዊ ምምእዛን ይሽገር ኣሎ ማለት እዩ። ስለዚ ናብኡ ክንበጽሕ ኢና። ዳትስ ዋይ እቲ ደረጃታት ክንድይቦ መጀመርታ ሰብ ብእምነት ብጸጋ ከምቲ ኩሉ ግዜ ንዛረቦ መሰል ውልድነት ክረክብ ካብ ርእሱ ስለ ዘይኮነ ብእምነት ብጸጋ ይድሕን እሞ ውሉድ ይኸውን። እዚ ካብ ኣፍራዛኻ ኣይኮነ፣ ካብ ገለ ኣይኮነ። ስቲል ንረብሓኻ ኢኻ ጎይታ ትቕበል። እንታይ ኮንካ ኢኻ ንረብሓኻ ትቕበል? ክርስቶስ ዘይብሉ ድሮ እንታይ ስለ ዝኸውን? ስለ ዝጠፍእ። ስለዚ ብእምነት ብጸጋ ውዕለት መስቀል ንዓኻ ንምድሓን ምዃኑ፣ ንህይወት ምዃኑ፣ ንዘለኣለማዊ ህይወት ንዘይምጥፋእ ምዃኑ ምስ ተረዳእካ፣ ርእስኻ ንኸይተጥፍእ እንታይ ትኸውን ማለት እዩ? ናብ መሰል ውልድነት ትኣቱ ማለት እዩ። ንጎይታስ ከም መድሓኒኻን ከም ጎይታኻን ትቕበሎ ማለት እዩ። ስለዚ በዚ ሓቂ እዚ ምስ ተቐበልካ ኢኻ ናይ መጀመርታ ህፃን ትኸውን ኣብ መንፈሳዊ ዓለም። መሰል ውልድነት ትረክብ ማለት እዩ። እዚ መሰረታዊ ሓቂ እዩ። እዚ ስለ ዝረኣተኻ ግን መለኮታዊ ምእዛኒ ኣለኒ ኢልካ ክትዛረብ ኣይትኽእልን ኢኻ። ህፃን ኢኻ ዘለኻ፣ ክትዓቢ ኣለካ፣ ክትበልዕ ኣለካ ማለት። ናይ መጀመርታ ደረጃ እዚ ካብ መለኮታዊ፣ ካብ ናይ ሓጢኣት መቕጻዕቲ ወይ ድማ ካብ ዘለኣለማዊ ጥፍኣት ኢኻ ወጺኻ ማለት እዩ። እግዚኣብሔር ይባረክ። ስለዚ እዚ ንኹሉ ማዕረ እዩ፣ ንኹሉ ኸኣ ብጸጋ፣ ኢብን ዓለም ብጸጋ ድሒና እያ። ግን እቶም ኣሚኖም ዝቕበሉ እንታይ ክኾኑ እዮም? ውሉድ ክኾኑ እዮም ማለት እዩ። ንዓለም ምሉእ ግን ንስኻ ኣነን እንታይ ከይኮንና ከይመጸና ጎይታ እንታይ ገይሩ እዩ? ናይ ምድሓን ዕድል ሂቡ ንኹሉ። ንዓለም ምሉእ ኣድሒንዋ እዩ። ስለዚ ነቲ ሰብ እንታይ ኢኻ ትብሎ? ኣድሒኑካ እዩ ጎይታ፣ ተቐበል ኢና ንብል ዘለና ሕጂ ንሕና። ጎይታስ እንታይ ከይሓተትካዮ ኣድሒኑካ እዩ። ስለዚ ነቲ ዘድሓነካ ምስጢር እንታይ ግበሮ? ፍለጦ፣ ተቐበሎ፣ ናብ ዘለኣለም ህይወት እተው ኢና ንብል ዘለና ማለት እዩ። እዚ ሕጂ መሰረታዊ ጸልማት ከይብለጽ፣ ሲኦል ባዶ ክትከውን፣ ናይ ሞትን ትንሳኤን ወንጌል ክርስቶስ እዩ ዝስበኽ ዘሎ ማለት እዩ። እዚ ንሰብ ካብ ምንታይ? ካብ ሞት ከምልጥ፣ ክወጽእ። እዚ መጀመርታ ስቴፕ እዩ ማለት እዩ። ቀዳማይ ደረጃ እዩ። እግዚኣብሔር ይባረክ። ዳትስ ዋይ ብቁልዕነት ንዓ ተማእዘን ገለ ኣይትብሎን ኢኻ። ህይወት ከይትጠፍእ ኢኻ ትጽዕር ማለት እዩ። እዚ መድረኽ ሓደ ይበሃል። እቲ መድረኽ ምዕባይ ዝብል እውን ኣሎ። ኤፌሶን 4 ካብ 11 ክሳብ 13፣ ሮሜ 12:2 እንድሕር ከይድና፣ ብትምህርቲ ናይ ምዕባይ መድረኽ ኣሎ። ሰብ ይመሃር፣ ወደ መዝሙር ይመሃር፣ ትምህርቲ ድሕነት ይመሃር፣ ኣገልግሎት ይመሃር። እንታይ እዩ ዝኸውን ዘሎ? ብትምህርቲ እዩ ዝዓቢ ዘሎ። ብትምህርቲ እንታይ ይገብር ኣሎ? ይዓቢ ኣሎ። ናይ ምዕባይ መድረኽ ኣትዩ ኣሎ በሃል። ናይ ምዕባይ መድረኽ እንድሕር ዘይወሲዱ ግን እንታይ ክኸውን እዩ ማለት እዩ? እቲ ንዕቤት፣ መንፈሳዊ ዕቤት ዝኾኑ ደረጃታት መድረኽ ኣብዚ ጌና እንታይ እዩ ዝገብሮ ዘሎ ጎይታ? እንታይ እዩ ዝገብሮ ዘሎ? ጌና ናቱ መለኮታዊ ዓለም፣ መለኮታዊ ምእዘና ከይመጸ ከሎ እንታይ ይገብር ኣሎ? ፍልጠት ይህቦ ኣሎ። ሰብ ከይዓበየ ናብቲ ካልእ መድረኽ እግዚኣብሔር ከዘራርቦ፣ ከማእዝኖ፣ ምስ ኣምላኽ ኮይኑ ተስተኻኺሉ ክሰርሕ ስለ ዘይክእል፣ እቲ ቁጽሪ ሓደ ምውልድነት እዩ፣ እቲ ካልኣይ ከኣ እንታይ እዩ ማለት እዩ? ምዕባይ ማለት እዩ። እግዚኣብሔር ይባረክ። ብትምህርቲ ምዕባይ ኣሎ በልዎ። እቲ ቀጺሉ ኸኣ ሳልሳይ መድረኽ ናይ ዝምድና ምዕባይ ንብሎ ማለት እዩ። ሰብ ወደ መዝሙር ይመሃር፣ በቃ ትምህርቲ ኮይኑ እዩ ዝመሃር። ፍልጠት ይእክብ ኣሎ ማለት እዩ። እቲ ዝቕጽል መድረኽ ግን ዝምድና እዩ ማለት እዩ። ዓሚቕ ዝምድና ኣምጺኡ ብዝምድና ክዓቢ እንድሕር ዘይወሲኑ፣ ብፍጽም እንታይ ኣይከውንን እዩ? ክቕጽል ኣይክእልን እዩ። ናብቲ ዝቕጽል ምስጢር ናይ እግዚኣብሔር ክኣቱ ኣይክእልን እዩ። ገሊኡ ቴዎሎጂ ተማሂሩ እዛ ሳልሰይቲ መድረኽ ኣይትርእየሉን እያ። ብዝምድና ግን ዕብየት ዝበሃል የብሉ። ኣርባዕተ ዲግሪ ሒዙ ብፍልጠት ኣየቕርበካን እዩ። ኣፍካ ኣፍካ ቆብ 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 ዘብለካ፣ ብዝምድና ዝበሃል ዕብየት ግን የብሉ። ስለዚ ዓብዪ ብዓይኒ ሰብ ብቓል ስለ ዝሕዝ፣ ብፊደል ስለ ዝሕዝ፣ ብፍልጠት ስለ ዝሕዝ፣ ኣብ ኩሉ ጥቕስታት ቴዎሎጂ ግሪኽ፣ እብራይስጥ ገለ እንዳበለ ስለ ዝዛረብ፣ ወይ ከዓ ኣብቲ ፍልጠት ብትምህርቲ ዝሓዞ ነገር ዝተወሰነ ክዛረብ ከሎ ሓደ መድረኽ ደኣሉ እምበሪ ናይ መወዳእታ መድረኽ ኣይኮነን። ምኽንያቱ ዕቤት ናይ መጨረሽታ ናበይ ከምፀካ ኣለዎ? ብዝምድና ዝተቐርፀ ዕቤት ክትሕዝ ክትክእል ኣለካ። ምኽንያቱ ብትምህርቲ እተምፅኦ ዕቤትን ብዝምድና እተምፅኦ ዕቤትን ክልተ ጫፍ እዩ። ስለዚ ኩሉ ኣማኒ መጀመርታ ኣብ ማሕበር ክህቦ ዘለዎ ደረጃታት ይህብ እዩ። መጨረሽትኡ ብዝምድና ክዓቢ እንድሕር ዘይወሲኑ፣ ወላ ሓንቲ ስጉምቲ ይወሰነን ዘሎ። ልክዕ ካብቲ ናይ ትምህርቲ ዓለም ምስ ተፈለየ፣ ከምቲ ኣብ ዓለም ዘሎ ውሳነታት ክውስን እዩ፣ ምርጫታት ክመርጽ እዩ፣ ወላ ሓንቲ። ምኽንያቱ ዝምድና እዩ ደኣ ዝሕዘካ እምበር ፍልጠት ኣይሕዘካን እዩ። ፈላጥ ከማን ሓደገኛ እዩ። ፈላጥ እንታይ እዩ? ሓደገኛ እዩ። ምኽንያቱ ዝምድና ዘይብሉ ፍልጠት እንታይ እዩ ዝኸውን? ከም ድላይካ ኢኻ ተማእዝኖ ማለት እዩ። ስለዚ እቲ ሳልሳይ መድረኽ ኣማኒ ብትኽክል ናብዚ ዝብለኩም መለከታዊ ምምእዛን ክኣቱ እንድሕር ኮይኑ እንታይ ክኸውን ኣለዎ ማለት እዩ? መድረኽ ክርድእ ኣለዎ። ኣበየናይ መድረኽ ኣሎ ክፈልጥ ክኽእል ኣለዎ። ውልድነት ክኸውን ከሎ ሓደ እዩ። ብትምህርቲ፣ ሕጂ ነቲ ብትምህርቲ ምዕባይ ይቃወሞ ኣይኮንኩን ዘለኹ፣ መድረኽ እዩ። እዚ መድረኽ እዚ ምስ ሓለፍካ ግን እንታይ ሂቡካ ኣሎ ጎይታ? ንዕኡ ዝኸውን ፍልጠት ትምህርቲ ወሲድካ ኣለኻ። ናብ ዝምድናዊ ርክብ እንተዘየእቲኻዮ ግን እንታይ ኣይኮነን ማለት እዩ? ኣብቲ ዘለኻዮ ከም ፈላጥ ኢኻ ተመላለስ ማለት እዩ። ከም ፈላጥ ዝመላለስ ከዓ ዝምድና ዘማእከለ ፍልጠት ስለ ዘይብሉ ኣብ ዝኾነ ቦታ እንታይ ኣይኮነን ማለት እዩ? ውሑስ ኣይኮነን። መጨረሽትኡ ዝምድና እዩ ዝቕጽል ማለት እዩ። ዝምድና ዝጀመረ ሰብ ብፍጽም ልዕል ዝበለ መንፈሳዊ ህይወት ኣለዎ። ኢየሱስ ጌታ ነው። እግዚኣብሔር ይባረክ። ዕቤትካ በልዎ፣ ናብ ዝምድና እንድሕር ዘይኣትዩ በልዎ፣ ኣብ መድረኽ ፍልጠት ቆፍ ተይልካ በልዎ፣ ብፍጽም ተኣምራት በልዎ፣ ኣብ መለከታዊ ምምእዛን ክትመጽእ ኣይትኽእልን ኢኻ በልዎ። ሕጂ እቲ ዓሚቕ ምስጢር ዝምድና እምበኣር ኣብዚ እዩ ዘሎ። ብዙሕ ኣብዚ ምድራዊ እንተሪኢኹም ክንደይ ዶክተር፣ ክንደይ ኢንጂነር፣ ክንደይ ፕሮፌሰር፣ ክንደይ ፈላጥ፣ ክንደይ ምስ ኣብ ዝኾነ ስድራ ቤት፣ ብቐረባ ስድራ ቤት የማእዝንዎ። ስለምንታይ? ዝምድና እዩ። ምኽንያቱ ንፍልጠት ናይ ሒዝካዮ ዘለኻ ዝስዕሮ መን እዩ? ዝምድና ናይ ስድራኻ እዩ። ዝምድና ናይ ሰበይትኻ እዩ። ዝምድና ናይ ኣዕሩኽትኻ እዩ። እንታይ ዝገብሮ? ሓሸምሸም ዘብሎ። ሰባት ብፍልጠት ኣይኮነን ዝወድቁ፣ ብዝምድና እዮም ዝወድቁ። እቲ ሒዝዎም ዘሎ ዝምድናታት እዩ ዝቐትሎም። ንፍልጠቶም ከይተረፈ እንታይ ይገብርዎ ሽዑ? ይገድፍዎ። That's why ነቲ ፍልጠት ኣምላኽ ናብ መድረኽ ዝምድና እንተዘይተቐይሩ፣ ፐርሰና ወይ ፐርሶኒፊኬሽን ይበሃል። ምስቲ ዝምድና ምስ ኣምላኽ ዘለካ ፐርሶኒፋይ ናይ ግሉ ክገብረካ ዘይክእል እንድሕር ኮይኑ ዝምድና ይብልካን ምስ ኣምላኽ። ብዛዕባ ኣምላኽ ኢኻ ትፈልጥ። ብዛዕባ ኣምላኽ እዩ ፍልጠት ዘለካ እምበር፣ ብዛዕባ ኣምላኽ ኣባኻን ንስኻ ኣብኡን ዘለካ ዝምድና ካብ ኩሉ መንዚዑ ናይ በይኑ ናይ ምግባር ዓቕሚ የብሉን። That's why ማንም ዝምድና እንታይ ዝገብረካ? ካብ ናይ ኣምላኽ ዝምድና መንዚዑ ዝወስደካ። ስለዚ እቲ ንኸዶ ዘለና ደረጃ ወይ ድማ ዓሚቕ ምስጢር ናይ ዝምድና ምስ ኣምላኽ እንታይ ክትገብሮ ኣለካ ማለት እዩ? ክርዳእካ ክእል ኣለዎ። ርክብ እዩ። ምስ ኣምላኽ ናይ ምርኻብ ብቕዓት፣ ናይ ዝምድናኻ ደረጃታት ዘይውስኽ ተልዩ፣ የሱስ ክርስቶስ ብኻልእ ኣዘራርባ ኣምጺእዋ ነይሩ። ካባይ ንደቁ ኣብሊጹ ዘፍቅር እዩ፣ ዝምድና ይዛረብ ዘሎ። ካባይ ንሰበይቱ ኣብሊጹ እንታይ ዝገብር? ዘፍቅር እንታይ ይዛረብ ዘሎ? ዝምድና እዩ። ምሂርዎም እኮ ትምህርቲ ደኣ። ይምህር እኮ ነይሩ እቲ ትምህርቲ። እቲ ትምህርቲ ግን ብትኽክል ኣብ ዝምድና እንድሕር ዘይኣትዩ እንታይ ኣይኮነን ማለት እዩ? ከመንዝዓካ ኣይክእልን እዩ። ካብ ኩሉ ከመንዝዓካ ኣይክእልን እዩ። ምኽንያቱ ዓለም ብናይ ዝምድና ኔትወርክ፣ ብናይ ዝምድና መርበባት ዝተታሕዘት እያ። ሕጂ ኣብ ዘለኹም ኩሉ ሰብ፣ መርበባትኩም፣ ገሌኹም ብናይ ስድራ ቤትኩም ዝምድና፣ ገሌኹም ብናይ ዓርከይ መሓዛይ ዝምድና፣ ገሌኹም ብናይ ሓፍተይ ሓወይ ዝምድና እንታይ ዝኾነ እዩ? ዝተኣስረ እዩ። ስለዚ ከም መጠን ሓያልነቱ ኸዓ እንታይ ይገብረኩም ማለት እዩ? ወይ የፍርሰኩም ወይ ይሃንጸኩም። ስለዚ ነቲ ናይ ዝምድናኹም መርበብ እዩ ደኣ እዚ ኩሉ ምዕባይ ብትምህርቲ፣ መሰል ውድነት ህበካ፣ ብትምህርቲ ዕበ፣ ብፍልጠት ብጽሕና ምጻእ እብለካ ማለት እዩ። ናብ ብጽሕና ክርስቶስ ምስ መጻኻ ግን እንታይ ክገብረካ እዩ? ዝምድናኻ ክፍትሾ እዩ። ዝምድናኻ ኣብ ብጽሕና ከይመጻኻ ኣይፍትሾን እዩ። እንታይ ሒዝካ ኢኻ እሞ? ዝምድና ንሰብኡት ዝኾነ እዩ። ዝምድና ንዝበጽሑ እዩ። That's why ሳልሳይ መድረኽ ዘይኣተወ እግዚኣብሔር ምስኡ መለኮታዊ ዓለም ከመኣዝን ኣይደልይን እዩ። ውህበት ክህልዎ ይኽእል እዩ። ውህበት ወላ ቆልዓ ትርእየሉ ኢኻ። መለኮታዊ ምምእዛን ማለት ግን ንስኻ ብዝምድና ተፈቲሽካ ምስ ሓለፍካ እዩ። ብዝምድና እንታይ? ተፈቲሽካ ምስ ሓለፍካ። ዝምድናኻ ካብ ኩሉ ዓይነት ዝምድናታት፣ ዝምድና ናይ ኣምላኽ ኣብ ልዕለኻ፣ ንስኻ ድማ ኣብ ልዕሊኡ ጸብለል ኢሉ ምስ ወጸ፣ እግዚኣብሔር ይርእዮ ማለት እዩ። ስለዚ መርበብ ዝምድናታትካ እንድሕር ዘየነጺርካዮ፣ ምስ ሰብ ከማን ክትከይድ ኣይትኽእልን፣ ኣይኮነን ምስ ኣምላኽ። ማሕበራት፣ ውልቀ ሰባት፣ ነጋዶ፣ ውልቃዊ ዓሚቕ ምስጢራት ናይ ዝምድናኦም እኳ እዩ ምስቲ ዘለዎም ስራሕ እንታይ ዝገብሮም? ዘበላሽዎም። ስለዚ ጸብለል ኢሉ ዝምድንኡ እንድሕር ዘይወጺኡ ሓደ ሰብ ኣብ መንፈሳዊ ዓለም፣ ኣብ መለኮታዊ ዓለም፣ መለኮታዊ ዓለም ብመትከል ክሕዘካ ኣይደልይን እዩ። ምኽንያቱ ድሮ ዝምድናታትካ እንታይ ኣይኮነን? ኣተኣማማኒ ኣይኮነን። ስለዚ ሓደ ማሕበር ናይ ምዕባይ ስልጠና፣ ናይ ትምህርቲ ስልጠና፣ ናይ ምኽሪ ስልጠና፣ እዚ ኩሉ ዓይነት ቅርጺ ከተምጽእ ዝድግፈካ ዘሎ መጨረሽትኡ እንታይ እዩ? ኣብ መድረኽ ዝምድናኻ ለውጢ ክተምጽእ እዩ። እዚ ኩሉ ተማሂርካ ኣብ መድረኽ ዝምድናኻ ለውጢ ተዘየምጺኻ፣ it's nothing። ኣእምሮኻ ይመሊእ እምበር ዝምድናኻ ክቕይሮ ኣይከኣልን። ንዝምድናኻ ዘይቅይር ፍልጠት ከኣ ፍላስፋ ኢኻ ትኸውን። ጌና ከም ቴዎሎጂ፣ ከም ሓደ ፊደል ዝሓዘ በለው ትዛረብ፣ ዝምድናኻ ሓይሊ ስለ ዘይብሉ ግን፣ ወላ ሓንቲ ኣይዓጠካን። መለኮታዊ ዓለም ከማእዝነካ ኣይክእልን እዩ። ከም ውሉድ ኢኻ ትመላለስ ትኽእል። ከም ኣብቲ ማሕበር ኣምላኽ ይኹን ኣብዚ ምድሪ ይኹን፣ ኦረዲ ዘማእዘነካ ዝምድና ስለ ዘሎ፣ ኣብ ኩሉ መስመራትካ እንታይ ኢኻ ማለት እዩ? ብፍጽም ዝቖረጽካዮ ዝምድና የለን። ናይ ኣምላኽ ዝምድና ጸብለል ኢሉ ክወጽእ ኣየፍቀድካ። ትፈልጡ ኢኹም፣ ሰብ ንሰብ ብርክብ ናይ ዝምድና እዩ ዘፍርሶ። ነቲ ሓደ ነቲ ሓደስ ናይ ዝምድና ሓይሊ እዩ ዘፍርሶ። ናይ ዝምድና ሓይሊ እንታይ ዝገብሮ? ዘፍርሶ። ሕጂ እግዚኣብሔር ከኣ እቲ ወዱ ክሰድድ ከሎ፣ ኩሉ ፍልጠት ናቱ ክትመልእ ከገድደካ ከሎ፣ መጨረሽትኡ ምስኡ ዘለካ ርክብ ሓለፋ ኩሉ ኣብዚ ምድሪ እዚ እንታይ ክኸውን እዩ? ጸብለል ኢሉ ክወጽእ እዩ። ሓለፋ ኩሉ። እቲ ዝበርትዐ ናይ ሰበይትኻን ናይ ደቅኻን እዩ። ስለዚ ሓለፋ ደቅኻ፣ ሓለፋ ሰበይትኻ፣ ሓለፋ ዓርከ መሓዛ፣ ሓለፋ ማነኛው ኣቦ ንወድን፣ ናይ ወለዲ እቲ ዝበርትዐ እዩ። ሓለፋ እዚ ኩሉ ዝምድናኻ ጸብለል ኢሉ ተዘይተረጋጊጹ፣ ኣብ መለኮታዊ ዓለም ናይ እግዚኣብሔር ማንም ሓላፍነት እግዚኣብሔር ክበካ ኣይደልን እዩ። ወላ እንታይ ሂቡካ፣ ወላ እንታይ ሒዝካ ከማን ክምለስ እዩ። ዋይ? ብትኽክል መለኮታዊ መንደቕ የብሉን። መለኮታዊ ህንጻ የብሉን። ካብኡ ንላዕሊ ሓይሊ ዘለዎ ዝምድና ምስ ረኸብካ እንታይ ክትከውን ኢኻ ማለት እዩ? ክትወጽእ ኢኻ ማለት እዩ። ስለዚ ናይ ዝምድና መድረኽ ኣዚኹም ኣዕሚቁም ክትፍትሽዎ ዘለኩም እዩ። ኣብዚኣ ምስ በጽሐ እዩ ሰብ ናብ መለኮታዊ፣ ራብዐይቲ መድረኽ እያ መለኮታዊ ምምእዛን። ናብዚኣ ንኸይሓልፍ ኣብዛ ሳልሰይቲ መድረኽ መብዛሕትኡ ኣብዚኣ እዩ ቻሌንጅ ናቱ ማለት እዩ። ሳልሰይቲ መድረኽ እያ ትኸብዶ ንኹሉ ኣማኒ፣ ንኹሉ፣ ኢብን ነገልገልቲ። ሳልሰይቲ መድረኽ እያ እንታይ ትገብሮም? ትብርትዖም። እግዚኣብሔር ናብ መለኮታዊ ምእዘና ከሕልፎም ከሎ መለኮት መድረኽ ዝምድናኦም እዩ ዝፍትሽ። ምኽንያቱ ዝምድና እንታይ ስለ ዝኾነ? ዓሚቕ ምስጢር እዩ። ምሳይ ኣሎ እንዳበልካዮ ምስ ካልእ እዩ ዘሎ። ኣብ ሓበሻ እንታይ እዩ ዝብል ኣሎ? ኣፉ ምሳይ ልባ ኸኣ ምስ ደበሳይ። እዚ ዝምድና እዩ። ዝምድና እዩ ዘሎ። ብስግኡ ኣይኮንካን ትሪኦ ዘለኻ፣ ኣብ ልቡስ ምሳኻ የለን ይብለካ። ስለዚ ዝምድና እዩ እንታይ ዝገብር ዘሎ ማለት እዩ? እግዚኣብሔር ዝፍትሽ ዘሎ ማለት እዩ። ዝበርትዕ መድረኽ እንታይ እዩ? መድረኽ ዝምድና እዩ። ስለዚ መድረኽ ዝምድና ኸኣ ብቆልዓኻ ኣይኮነን ዝሕተተካ። ኣበይ ዝሕተተካ? ፍልጠት ምስ ሓዝካ እዩ። ምኽንያቱ እግዚኣብሔር ንዝምድናኻ ኣይፈለጥኩን ከይትብሎ ምእንቲ ቅድም የፍልጠካ። ፍልጠት ንዘይብሉ ሰብ ዝምድና ኣይትሓቶን ኢኻ። እግዚኣብሔር ሕጂ ፍልጠት ሂቡካ ኣሎ። ኩሉ ሂቡካ ኣሎ። ምስ ሃበካ እዩ እንታይ ዝሓተካ? ዝምድና ዝሓተካ። ምኽንያቱ ዝምድና እንታይ እዩ? ምርጫ እዩ። ዝምድና እንታይ እዩ? ምርጫ እዩ። ድሕሪኡ ኣብ ምርጫኻ እዩ እግዚኣብሔር እንታይ ዝህበካ? ከኣልነት ዝህበካ፣ ሓይሊ ዝህበካ፣ መለኮታዊ ብቕዓት ዝህበካ ማለት እዩ። ስለ ዝመረጽካዮ እንታይ ትኾን ማለት እዩ? ትኣቱ። እቲ ከኣልነት ናይ ኣምላኽ ኣባኻ ይወርድ ማለት እዩ። ይፈልየካ ማለት እዩ። ሓለፋ ኩሉ ጸብለል ዝብል ዝነበረ ኣብ ህይወትካ ናይ ኣምላኽ ዝምድና ጸብለል ኢሉ ይወጽእ። እግዚኣብሔር ይባረኽ። ስለዚ ኣብ ዝምድናይ ክፍትሽ እየ በሉ እስኪ። ነዚ እኮ ጳውሎስ እንታይ ኢሉ? ደጊም ኣነ ዘይኮንኩስ ክርስቶስ ኣባይ እነብር ኣሎ ኢሉ። No more ጳውሎስ። ጳውሎስ ዘይኮንኩ መን? ክርስቶስ ኣባይ ይነብር ኣሎ። ብምንታይ እዩ ዝብል ዘሎ ጳውሎስ ኣብዚ? ቶታል ብዝምድና እዩ። ፍልጠት እሞ ኣቐዲሙ ብሕጊ ከይተረፈ ፈላጥ እዩ ነይሩ ጳውሎስ። ድሕሪኡ እውን እንታይ ኢሉ ኣሎ ኣብ ኤፌሶን? በቲ ኣብ ክርስቶስ ዘለኒ ፍልጠት ኢሉ። በቲ ኣብ ክርስቶስ ዘለኒ ፍልጠትሲ ማንም እንታይ ትፈልጡ ኢኹም ኢልዎ። ከማን ትፈልጡ ኢኹም ኢልዎ። በቲ ኣብ ክርስቶስ ዘለኒ ፍልጠትሲ ምንም ዘመክሕ ዘረባ ተዛሪቡ ማለት እዩ። መጨረሽኡ ዝተዛረበ ግን እንታይ እዩ ዝብል? ዝምድንኡ ከይተረፈ ጳውሎስ ተዛሪቡ እዩ። ካብታ ፍቕሪ ክርስቶስ ዝፈልየኒ የለን ኢሉ። ብፍልጠት ተዛሪቡ፣ ክምካሕ እኽእል እየ ኢሉ። መጨረሽትኡ እተዛረበ ግን እንታይ? ካብታ ፍቕሪ ክርስቶስ ዝፈልየኒ የለን ኢሉ። ብዝምድና እውን እንተኾነ ኢሉ፣ ካብ ፍቕሪ ኣምላኽ ክፈልየኒ ዝኸኣለ ወላ ሓደ የለን ኢሉ። ዝነበረኒ ፍልጠት፣ ዝነበረኒ ህቡብነት፣ ዝነበረኒ፣ ኣብቲ ናቱ ባክግራውንድ ኢብን ጳውሎስ ኩሉ ዘማልአ ሰብ ከም ዝነበረ እዩ ታሪኹ ዝዝረብ ማለት። ብፍልጠት ዝለዓለ ደረጃ ከም ዝነበሮ፣ ብናይ ምድሪ ሃብቲ ኩሉ ዝሓዘ ሰብኣይ ነይሩ። ግን ከን እንታይ ኢሉ? ካብታ ፍቕሪ ክርስቶስ ዝፈልየኒ የለን ኢሉ። ዝምድና ጳውሎስ እንታይ ኮይኑ እዩ? ኣብ መለኮታዊ ዓለም ተረጋጊጹ እዩ ማለት እዩ። ኢብን ኣብ ግብሪ ሃዋርያት እንታይ ኢሉ? ነቲ ሰማያዊ ራእይ ኣይኣበኽዎን ኢሉ። ብኹሉ እዩ ተፈቲሹ፣ ብራእይ ተፈቲሹ፣ ብፍልጠት ተፈቲሹ፣ ብዝምድና ከይተረፈ እውን እንታይ ኮይኑ ማለት እዩ? ተፈቲሹ ማለት እዩ። ሞት ኮነ ህይወት፣ መከራ ኮነ ሽግር፣ ኩሉ ካብታ ፍቕሪ ክርስቶስ ክፈልየኒ ዝኽእል ወላ ሓንቲ የለን ኢሉ። ማንኛው ዝምድና እዩ ዝብል ዘሎ። ብርቱዕ ዝምድና ክኸውን ይኽእል። ናይ ቤተሰብ ዝምድና እኮ ኣለዎ እዩ። ናይ ወለዲ ዝምድና እኮ ኣለዎ እዩ። ናይ ገንዘብ ዝምድና እኮ ኣለዎ እዩ። ማዕረ ክንደይ ናይ ፍልጠት ዝምድና እውን ኣለዎ። ፈላጥ ሰሪሑ ከዕብዮ ዝኽእል ማለት እዩ። ግን ከ እዚ ኩሉ ዓይነት ርክብ ንዓይ እንታይ ኣይገበረን ኢሉ? ካብታ ፍቕሪ ክርስቶስ ኣይፈልየኒ። ሕጂ መድረኽ ዝምድና እዩ ንሰብ ስብእነቱ ዝረአ እምበር ኣብ ፍልጠት ኣይትፈልጦን ኢኻ። ዝምድንኡ እዩ ናበይ ዘሕልፎ? ናብ ዝቕጽል መለኮታዊ ምእዘና የምጽኦ ማለት እዩ። የሱስ ክርስቶስ ኣብ ወንጌል ማቴዎስ ምዕራፍ 4 ስጋዕ 30 ዓመት ክዓቢ ምስ ጸንሐ፣ የሱስ ክርስቶስ እቲ መንፈስ ከኣ ናብ በረኻ መርሖ ክብል ከሎ ብምንታይ እዩ ተፈቲሹ? መለኮታዊ ምእዘና እዩ ተፈቲሹ። ራብዓይ መድረኽ ማለት እዩ። ምክንያቱ በይኑ ፍልጠት ወዲ 12 ዓመት ከሎ እንታይ ገይርዎም እዩ ነቶም ሊቃውንቲ ናይ እስራኤል? ኣብ ማእኸሎም ተረኺቡስ እንታይ ገይርዎም እዩ? ኣደኒቕዎም እዩ። መኣስ? ወዲ 12 ዓመት። ነቲ ወዲ 30 ዓመት፣ ወዲ 12 ዓመት። በቲ ኣብቲ ቆልዓ ዝነበረ ፍልጠት እንታይ ኮይኖም? ሃህ ኢሎም። ተደኒቖም። ራብዓይ መድረኽ እዩ ዲያብሎስ ፈቲንዎ። ራብዓይ መድረኽ እንታይ ገይርዎ ማለት እዩ? መለኮታዊ ምእዘና። ኣብ ኣቦ ኮይኑ ድዩ ዝሰርሕስ ወይስ ኣብ ርእሱ ኮይኑ እዩ ዝሰርሕ ፈቲሽዎ። መለኮታዊ ምእዘና ማለት ኣብ ኣቦ ኮይንካ ምስራሕ ማለት እዩ። ኣብ ርእስኻ ኮይንካ ዘይምስራሕ ማለት እዩ። ኣብ ፈቓድካ ኮይንካ ዘይምስራሕ። ዮሃንስ ምዕራፍ 5 እውን ከምኡ ኢሉ ኣሎ። መለኮታዊ ምእዘና ማለት እዩ። ካብ ዝምድና ምስ ሓለፈ ሰብ መለኮታዊ ምእዘኑ እዩ እንታይ ዝኸውን? ናይ ዝምድንኡ መረጋገጺ ኣብ ክብሩ ዝትንክፍ፣ ኣብ ፍቓዱ ዝትንክፍ፣ ኣብ ስልጣኑ ዝትንክፍ ሓይሊ ይመጽእ። ኣብ ስልጣኑ ዝትንክፍ፣ ኣብ ክብሩ ዝትንክፍ ሓይሊ ይመጽእ። ድሕሩ ኣበየናይ ቦታ ተማእዚኑ ኣሎ ትርእዮ ማለት እዩ። ኣብ ርእሱ ተተማእዚኑ እንታይ ክገብር እዩ? ካብ ርእሱ ክምለስ እዩ። ክብረት ርእሱ ከኣ ክደሊ ኢልዎ ቃል ኣምላኽ። ኣብ ጸልማት እንድሕር ተማእዚኑ ከኣ በትሪ ሒዙ ክጎየካ እዩ። ቴስታ ገይሩ ክሃርመካ እዩ። ስለዚ መለኮታዊ ምእዛኑ እንታይ እዩ ማለት እዩ? ኣብ ሓይሊ እዩ ዘሎ። እቲ ራብዓይ መድረኽ ወሳኒ እዩ። እስጢፋኖስ መለኮታዊ ምእዘኑ እንታይ ኮይኑ ተፈቲሹ? ብዳርባ እምኒ ምስ ደርበይሉ እንታይ ኢሉ? ዝገብርዎ ኣይፈልጡን እዮም እሞ ኣይትሓዘሎም ኢሉ። መለኮታዊ ምእዛነ ስለ ዘለዎ እዩ እምበር፣ ኣብ ኣቦ እንተዘይህሉሲ እንታይ ዓይነት ክዛረብ ይኽእል? እምኒ ልዕሊ ይድርቢ። እንታይ ገዲሽዎ ዳ ሓኾም ዝብል ብእምኒ። ርእሱ እንገለ ብትንትን ክብል። ስለዚ መለኮታዊ ምእዛነ እዩ። ኦረዲ ኩሉ ነገር ሓሊፉ እዩ። ፍልጠት ሓሊፉ፣ ዝምድና ርእይዎ እዩ። ኣቦ ኣብ ርእሱ ከም ዘሎ እንታይ ገይሩ እዩ? ተማእዚኑ እዩ። ቻው። ኣቦ እንታይ ኮይኑ እዩ? ሓሊፉ እዩ። ኢንቪዚብል ዝኾነ መንፈስ ናይ እግዚኣብሔር ኣብኡ እንታይ ገይርዎ ማለት እዩ? ሓይሊ ሂብዎ እዩ። መለኮታዊ ዓለም ኣማእዚንዎ እዩ። ሰባት ኣብኡ ክሰርሑ ይክእሉን እዮም። ቤተሰብ ኣብኡ ክሰርሑ ይክእሉን እዮም። ተማእዚኑ እዩ ሓንሳብ ምስ መለኮታዊ ዓለም። ምኽንያት ዝበሃል የለን። ኣብዛ ዓለም እዚ ምስ በጽሐ እንታይ ኮይኑ ኣሎ ማለት እዩ? ነብሱ፣ ስምዒቱ፣ ከባብያዊ ጽልዋ፣ ውድድር ዶ ገለ ዶ ዝበሃል ዘይበጽሖ ዓለም ኣቲኻ ኣለኻ ማለት እዩ። ከባብያዊ ጽልዋ፣ ቤተሰባዊ ጽልዋ፣ ዓርከ መሓዛዊ ጽልዋ፣ ናይ ውድድር ዓለም፣ ናይ ስምዒት ዓለም፣ ናይ ነፍሲ ዓለም፣ እዚ እንታይ ኮይኑ እዩ ማለት እዩ? ኣባኻ ድሮ ኣይሰርሕን እዩ። እንታይ ኮይንካ ኢኻ? ወጺኻ። መለኮታዊ ዓለም እንታይ ገይሩካ እዩ? ኣማእዚኑካ እዩ። የሱስ ጌታ ነው። ስለዚ ኣብዚ መለኮታዊ ዓለም ዝተማእዘነ ሰብ ፍጽም ዘረባ የብሉን። ወጺኡ እዩ። ስምዒቱ ከማእዝኖ ኣይፍቅድን እዩ። ሰብ ከማእዝኖ ኣይፍቅድን እዩ። ማለት ካብ ኣዳም ዝኾነ፣ ካብ መለኮታዊ ዓለም ዘይኮነ ነገርሲ እንታይ ይገብርን እዩ ኣብ ርእሱ? ኣይሰርሕን እዩ ማለት እዩ። እግዚኣብሔር ይባረኽ። ነጣኹም ዘለኹም በልዎ፣ ካብዚ ሰዓት ጀሚርካ በልዎ፣ ዝምድናኻ ፈትሽ በልዎ። ስለዚ ዝምድና እምበኣር ኣዝዩ ቅድሚ ነቶም ዝዓበየ እያ ማለት እዩ። ዝምድናኡ ትፍትሾ ሰብ ምስ ዓበየ እዩ። ፍልጠት ሂብካዮ፣ ትምህርቲ ሂብካዮ፣ ነገር ፈቲካ፣ ኩሉ ይረክብ እሞ ምስ ረኸበ ቀጺልካ ትሪኦ እንታይ እዩ? ዝምድና እዩ። ዝምድንኡ እንታይ ይመስል? ዕምቆት ናይ ዝምድንኡ ትሪኦ ማለት እዩ። ዕምቅነት ናይ ዝምድንኡ ምስ ረኣኻ ኢኻ መለኮታዊ ምእዘና ትገብረሉ። ኣብኡ ኮይንካ ክትሰርሕ ተፍቅደሉ ማለት እዩ። እግዚኣብሔር ዝምድናኻ ምስ ነጸረ እዩ ኣባኻ ኮይኑ ክሰርሕ እንታይ ዝገብር? ዘፍቅደልካ። የሱስ ክርስቶስ ምዕራፍ 5 ዮሃንስ 19 ራእይዋ። ብምልኣ እንታይ እያ? ናይ ዮሃንስ፣ ናይ የሱስ ክርስቶስ ቀዳማይ ኣብ ዮሃንስ ምዕራፍ 5 እምበኣር መለኮታዊ ምእዘና እዩ ዝምህረና ዘሎ። ካብ ኣቦ ተፈልዩ ከም ዘይሰርሕ እዩ ተዛሪቡ። ብሓቂ ብሓቂ እብለኩም ኣለኹ፣ 5:19 ማለት እዩ። ወድስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን እዩ። ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ። ሕጂ ኩሉ ኣማኒ ሓደ ዓይነት ቁመት የብሉን። የሱስ ክርስቶስ ናይ መጨረሻ ቁመት እዩ ዘርኢ ዘሎ ኣብ ዮሃንስ ማለት እዩ። ምዕራፍ 5 ዝምድንኡ ኣይኮነን ዝገልጽ ዘሎ፣ ሕጂ ፍልጠቱ ኣይኮነን ዝፍተሽ ዘሎ። እንታይ እዩ ዝፍተሽ ዘሎ? ምእዘና ኣበይ ተማእዚኑ ኣሎ? ናቱ ምስትኽኻል ካብ ኣቦ ድዩ ዝሰርሕ ዘሎ? ምኽንያቱ ምእዘና እዩ ደኣ መንፈሳዊ ዓለም እምበር፣ መጨረሽትኡ ፍልጠት ፈሊጥካ ውሉድ ኮይንካ እንተዘይተማእዚንካ፣ ዝሰርሓልካ ዓለም ክኸውን ይኽእል፣ ዝሰርሓልካ ስምዒትካ ክኸውን ይኽእል፣ ዝሰርሓልካ ድሌትካ ክኸውን ይኽእል፣ ክብረትካ ክኸውን ይኽእል። ናቲንግ። ኣብ መለኮታዊ ዓለም ወላ ሓደ ምእዘና ኣይብልካን። ዳትስ ዋይ ሕጂ ካብ 100 ሓደ ሰብ መለኮታዊ ምእዘና ዘለዎ ሰብ ክትረክብ ትቃለስ ማለት እዩ። ኖት ካብ 10፣ ካብ 100 ሓደ እየ ዝብለኩም ዘለኹ። ስጋብ ካልኣይ ዝበጽሕ እምበር ሳልሳይን ራብዓይን መድረኽ እንታይ ይገብሮ ኣሎ? ደው የብሎ ኣሎ። ፍቕሪ ኣምላኽ ኣለኒ ምስ በለ፣ ፍቕሪ ኣምላኽ ክትፍተሽ ምስ ጀመረት ጠንጢንዋ እዩ ዝኸይድ። ዝምድንኡ ፍተሽ ምስ ጀመረ። ሲምሶም እንታይ ኮይኑ? ንደሊላ ኣይተእትዋ ተባሂሉ። ካብ ፍቕሪ ኣምላኽ ግን ፍቕሪ ሰበይቱ ክስዕሮ ከሎ ተራእዩ ማለት እዩ። ኣውፅኣቶ ደሊላ ማለት እዩ። ካብኦም ኣይትዋሰብ፣ ፍልስጤም እዚኦም ኣህዛብ እዮም፣ ካብ ኣምላኽ ከተውፃካ እያ ክብሎ ከሎ ነቲ ስጋ ኣይኮነን ዝዛረብ ዘሎ፣ ነቲ ምእዘና እዩ ዝዛረብ ዘሎ። ኣብኡ ዘሎ ዓለም ካልእ እዩ ዝብሎ ዘሎ። ብውህበት ካብ ማህፀኑ እንታይ ዝኾነ እዩ? ዝተፈለየ እዩ። መለኮታዊ ምእዘንኡ ግን እንታይ ገይርዎ ማለት እዩ? ኣፍሪስዎ። ኣፍሪስዎ። ዝምድንኡ ኣይረኣዮን። ካበይናይ መለኮታዊ ዓለም ይሰርሕ ኣሎ ኣየስተውዓለን። እምበር ካብ ብንእሽትኡ ናብኡ ክኾኖ ዘለዎ ካብ ኣዲኡ ጀሚሩ ተዋሂብዎ እዩ። ሓይሊ ኣይኮነን ስኢኑ። መስፍን ሕግን ስርዓትን ኣብ እስራኤል ከቕውም እዩ እንታይ ዝገብር ዘሎ? እግዚኣብሔር ከም መስፍን ሓርይዎ ዘሎ። ኣብ ዝምድናን መለኮታዊ ምእዘናን ግን እንታይ ኣይገበረን? ኣይተዓወተን። ኣማኒ ኸኣ ማእለያ ኣይብሉን። ቀዳመይትን ካልኣይትን ኣይኮነን ዝሽገር፣ ሳልሰይትን ራብዐይትን እዩ ዝሽገር። ዝምድናን መለኮታውን ምእዘናን እዩ ዝሽገር። ዝምድና እዩ ኩሉ ነገርካ ዘሕድግ። ስለዚ ኣብ ዝምድና ዘይሓደግካዮ ኸኣ መለኮታዊ ምእዘና ከተምጽእ ኣይትኽእልን እያ። ኢየሱስ ጌታ ነው። ነጣኹም ዘለኩም በልዎ፣ ድሕሪ ሕጂ በልዎ፣ ብትኽክል በልዎ። ዝምድናኻ ናብ መለኮታዊ ምእዘናኻ ከሕልፈካ ተኾይኑ በልዎ፣ ዝምድናኻ ክፍተሽ እዩ በልዎ። ስለዚ መለኮታዊ ዝምድና እምበኣር ኣብዚ ተራ ከይትወስድዎ። ኣብ ጎይታ ክዛረበኒ ከሎ ኣብ ዝምድናን ኣብ ምምእዛንን እዩ ህዝበይ ዝኣቢ ዘሎ ክብለኒ ከሎ፣ ወይ ኣገልገልተይ ክኣብዩ ወይ ድማ ማሕበር ትኣቢ ዘላ ኣብ ምንታይ እያ? ኣብ ዝምድናኣን ኣብ ምምእዛናን እዩ። ቀልጢፉ ዓለም መማእዝኖ እንድሕሪ ወደ መዝሙር ገዲፍዋ ከይዱ፣ ዓለም ከተማእዝኖ ግዜ ትወስደሉን እያ። ኣገልጋሊ ነይሩ፣ እዚስ ሓዊ ሓዊ ክትብሎ ዝጸናሕካ ሰብስ ውጽእ ምስ በለ ናብቲ ዓለም፣ ዓለማዊ ዋላ ብውሽጡ ኣይኹን፣ ግን ስርሑን ገለኡን ኩሉ ምምእዛኑ ብምንታይ ይኸውን? በቲ ሲስተም ናይ ዓለም ይኸውን ማለት እዩ። ምኽንያቱ መጨረሽትኡ ኣምላኽ ክሰርሓልካ ኣይክእልን እዩ። ምኽንያቱ ዘማእዝነካ ዘሎ ዓለም እንታይ ኣይገበርካዮን፣ ወይ ሰብ ወይ ንዓኻ ስምዒትካ ክኸውን ይኽእል፣ መደባትካ ክኸውን ይኽእል፣ ንስኻ ዝወጠንካዮ ውጡን ከይተረፈ ኣብ ዝምድና እንታይ ይኸውን እዩ? ይወጽእ እዩ። በዚ ክቐርጸካ ዝጸንሐ ሲስተም ናይ ስድራኻ በዚ ይብለካ ጎይታ። ዓለም በዚ ክትብለካ ዝጸንሐ ጎይታ በዚ ይብለካ። ከመይ ጌርካ ነዚ ትፈላልዮ? ዝምድና ከይኣተወካ ክትፈላልዮ ኣይትኽእልን ኢኻ። ሓይሊ ዝምድና እዩ እንታይ ዝገብረካ? ዘውጻካ ማለት እዩ። ብፍልጠት፣ ብፍቕሪ፣ ብምምልላእ ምስ ጎይታ ተዘይተራኺብካ ክትፍለ ኣይትኽእልን ኢኻ። ሕጂ ካብ ዓለም ምፍላይ ብዙሕ እዩ። ንኣምላኽ ምዃን ግን ደረጃታት ኣለዎ። ኢየሱስ ጌታ ነው። ከም በልዎ ነጣኹም ዘለዎ ዝምድናኻ ፈትሽ በልዎ። እቲ መለኮታዊ ዓለም በልዎ። ልክዕ ከምቲ ተፈጥራዊ ዓለም ክሳዕ ዝኾነካ ኺድ በልዎ። ተፈጥራዊ ዓለም መሊኽናዮ ኢና ሓቀይ። መለኮታዊ ዓለም ከኣ ልክዕ ከምቲ ተፈጥራዊ ዓለም ክሳዕ ትመልኮ እንታይ ክትገብር ኣለካ? ክትከይድ ኣለካ። ክትጓዓዝ ኣለካ። ዘድሊ ዘሎ መለኮታዊ ዓለም ኣባኻ እንታይ ክኸውን እዩ? ተፈጥራዊ ክኸውን። ተፈጥራዊ ደኣ ካብ ህፃናትና እንዲና ምድራዊ እኮ ኢልዎ። ዮሃንስ ከምኡ ኢሉ፣ እቲ ካብ ላዕሊ ዝመጽእ ዘሎስ እንታይ እዩ? ዝበለጸ እዩ። ስለዚ እቲ ካብ ላዕሊ ዝመጽእ ዘሎ ኣባኻ እንታይ ክኸውን? ኖርማል ክኸውን፣ ተፈጥራዊ ክኸውን፣ ብኡ ክትንቀሳቐስ፣ ንሱ ጥራይ ክዝውረካ፣ ንሱ ጥራይ ክመርሓካ፣ ንሱ ጥራይ እንታይ ክገብረካ? ናብቲ ዝበሎ ከብጽሓካ መለከታዊ መእዘነ፣ መለከታዊ ኖርማሊቲ ኣባኻ ክመጽእ ማለት እዩ። ኩሉ እንትናኻ ብመለከታዊ ዓለም እንታይ ክኸውን? ኖርማል፣ ናቹራል ክኸውን ማለት እዩ። የሱስ ክርስቶስ ስጋ ሰብ ወሲዱ፣ ስጋ ለቢሱ፣ ከም ሰብ ተመላሊሱ ብዚ ምድሪ፣ ግንከ ከም የሱስ ገይሩ እንታይ ኣይገበረ ማለት እዩ? ንተፈጥሮ ከም መለከታዊ፣ ንመለከታዊ ከም ተፈጥራዊ ገይሩ ዝኸደ ግን የለን ማለት እዩ። ብምንም ተኣምር መለከት ከምኡ ኢሉ ካብ ሰማይ ዝመጸ፣ ኣብ ሰማይ ዘሎ ማለት እንታይ እዩ? እሞ ኸዓ ኣብ ምድሪ ኮይኑ ልክዕ ንሰማይ ከም ኣብ ምድሪ፣ ንምድሪ ካብ ኣብ ሰማይ ዝኸደ መን እዩ ማለት እዩ? የሱስ ክርስቶስ እዩ። ነዚ እዩ ኸዓ ኣርኣያና ኮይኑ ዘሎ ማለት እዩ። ስለዚ መለከታዊ ዓለም ልክዕ ኣብዚ ምድሪ እዚ ከምቲ ኣብ ሰማይ ኣብዚ መለከታዊ መእዘና ጌርካ ክትከይድ ኣርኣያ እንታይ ገይሩ ኣሎ ማለት እዩ? የሱስ ክርስቶስ ኮይኑ ኣሎ ማለት እዩ። ሕጂ ምኽንያት የብልኩምን ክብል ከሎ እግዚኣብሄር ከምኡ እዩ። ንእስራኤል እንታይ ኢልዎም? መጺአ ሓጢኣትኩም እንተዘይነግረኩም ምኽንያት ኣይምኾነኩም ነይሩ። ሕጂ ኸ መለከታዊ መእዘና የሱስ ክርስቶስ እንተዘየርእየና ምኽንያት ኣይምኾነ ነይሩ። ኣበይ ንፈልጥ ምበልና? ሕጂ ግን ንፈልጥ ኢና። ሕጂ ግን እንታይ ንኸውን ኢና? ንፈልጥ ኢና። እንታይ የድልየና ማለት እዩ? ደረጃታት ወሲካ ኣብ መለከታዊ መእዘና ምእታው ምርጫ ዘይብሉ ውሳነ እዩ ማለት እዩ። እግዚኣብሔር ሓይለይ ይበሉ። ስለዚ ተም ሒዝኩማ ዘለኹም ገሊኡ ወደ መዝሙር ምስ ወደአ ናይ መጨረሻ ዝዓበየ ዝመስሎ ውሉድነት ረኺብካ ኣለኻ ጽቡቕ፣ ወደ መዝሙር ረኺብካ ኣለኻ ጽቡቕ፣ ፍልጠት ዝህብ ኩሉ ዓይነት ትምህርቲ ሰናይ፣ እዚ ክትሓልፎ ዘለካ መድረኽ እዩ። ሳልሳይ ናይ ዝምድና መድረኽ፣ ራብዓይ ከኣ ናይ መለከታዊ መእዘና መድረኽ፣ እዚኤን ክትሓልፈን ኣለካ። እዚኤን እንተዘይሓሊፍካ ምስ መለከታዊ ዓለም ኣለኹ ክትብል ኣይትኽእልን ኢኻ። ንስኻ ኢኻ ናብ ሰይጣን ዘይትኸይድ እምበር ኣብዚ ምድሪ እዚ ሰማይ ክሰርሓልካ ኣይክእልን እዩ። መለከታዊ ዓለም ኣባኻ ኮይኑ ክሰርሕ ኣይክእልን እዩ። ምክንያቱ ዝምድና የብልካን፣ ፍቕሪ የብልካን። ኣምላኽ የፍቂሩካ እምበር ንስኻ ከምቲ ጳውሎስ ካብ ፍቕሪ ዝፈልየኒ የለን ኢልካ ንቤት ኣምላኽ ይኹን ንዕዮ ኣምላኽ ይኹን ንስራሕ ኣምላኽ ይኹን ከም ቸርች ጥራይ ኣይኮንኩን ዝብለኩም ዘለኹ። ንርእስኻ ዝምልከት እግዚኣብሄር ዝሃበካ ከይተረፈ ብትኽክል ብመለኮት ተማእዚንካ ኣይትሰርሖን ኢኻ። ቸርች ጥራይ ከይመስለኩም፣ ቸርች ንኣገልግሎት ዝጽውዑ ውሑዳት እዮም። ኢብን ኣብ ህይወትካ እየ ዝብለኩም ዘለኹ። መለኮት ዘማእዘኖ ህይወት ክትመርሕ። ኢብን ኣብ ስራሕካ ትካል ቢዝነስ ተኾይኑ መለኮት ዘማእዘኖ ክትሰርሕ። ኣብ ኩሉ ቦታ እየ ዝብለኩም ዘለኹ እምበር ኩሉ ነቢይ፣ ኩሉ ሃዋርያ፣ ኩሉ ፓስተር ክኸውን ኣይክእልን እዩ። ንሱ ካልእ ጽዋዓ እዩ። ስለዚ መለኮት ከማእዝነካ ፈቓደኛ ዲኻ በልዎ ነታኹም ዘሎ። መለኮታዊ ዓለም ከማእዝነካ ፈቓደኛ ዲኻ? ኢየሱስ ጌታ ነው። መለኮታዊ ዓለም ከማእዝነካ በልዎ። ፈቓደኛ ተኾይንካ በልዎ። እግዚኣብሔር ብኣኻ ሓሊፉ ክድግፈካ እዩ በልዎ። ደቂ ያዕቆብ 12 እዮም ነይሮም። መለኮታዊ ዓለም ከማእዝኖ ዝፈተወ ግን ሓደ ዮሴፍ ጥራይ እዩ። 11ኦም ዓለምን ሰይጣንን እዮም ኣማእዚንዎም። ሓንሳብ ሰይጣን ቀተልቲ ይገብሮም፣ ሓሰውቲ ይገብሮም፣ ገለ ይገብሮም። እንታይ እዩ? ብኻልእ ተማእዚኖም ኣፈጸምቲ ናይ ጸልማት እዮም ኮይኖም። ምምእዛን ማለት ኣፈጻሚ ክትከውን ኣይትኽእልን ኢኻ ማለት እዩ። ዘይተማእዘነ ሰብ ናይ ኣምላኽ ኣፈጻሚ ክኸውን ኣይክእልን እዩ። ወይ ድሌት እዩ ዘማእዝን፣ ወይ ናይ ርእሱ እዩ ዘፈጽም፣ ወይ ናይ ቤተሰቡ እዩ ዘፈጽም፣ ወይ ናይ ዊንቱ ናይ ስምዒት እዩ ዘፈጽም፣ ወይ ከዓ ናይ ጸልማት እዩ ዘፈጽም። ናይ መለኮት ከፈጽም ኣይክእልን እዩ። መድረኽ እዩ። ፈቲ ይኮነን ክቋየቕ ዝውዕል ዘሎ ሰብ። መድረኽ እዩ። ደረጃ እዩ ዝገልጸልካ ዘሎ ማለት እዩ። ስለዚ እቲ ዝምድና ከይሓለፈ ኣፈጻሚ ናይ ክርስቶስ ክኸውን እንተኾይኑ እንታይ እዩ? ንዝጸልእዎ፣ ንዝጸርፍዎ ዓቕሚ ከምጽእ እንተኾይኑ ብዝምድና እንታይ ክገብር ኣለዎ? ክሓልፍ ኣለዎ። ርእሱ ዘፍረሰ ርእሱ የሱስ ክርስቶስ ዮሃንስ እንታይ ኢሉ? ኣነ ክንእስ ንሱ ክዓቢ ኢሉ። ክእውጅ ጸኒሑስ ምጽእ ምስ በለ የሱስ ክርስቶስ ካባኻ ዝበዝሕ ወደ መዝሙር ይገብር ኣሎ ገለ ገለ። ኖ ኖ፣ ሕጂ ሰዓት ኣኺሉ ኢልዎም። እንታይ እዩ? ኣነ ክንእስ ንሱ ኸዓ ክዓቢ ማለት እቲ ናይ ኣዳም ነገርካ ክፈርስ ኣለዎ። ክርስቶስ ኣባኻ ኸዓ ክዓቢ ኣለዎ። ሕጂ ዘድልየካ ፍረስ እንዳበልካ ኣይኮነን። ክርስቶስ ኣባኻ ክዓቢ ፍቓደኛ ክትኮን ኣለካ። ክርስቶስ ኣባኻ ክዓቢ ፕላስ ዝምድናኻ ምስኡ ዘለካ ማለት እዩ። እሞ ምስ ክርስቶስ እንድዩ ዘለኒ፣ ንክርስቶስ የፍቅሮ እዩ። ባይታኻ ግን ከምኡ ኣይኮነን ዘሎ። ባይታ እዩ ዝምድና። ዝምድና እንታይ እዩ? ባይታ እዩ። ካብ ዝምድና ይጅምር ባይታ። ካብ ፍልጠት ኣይኮነን። ፍልጠት ተዛራቢ ክገብረካ ክእል እዩ ብዙሕ። ዝምድና ግን ናብ ባይታ እዩ ዘምፀካ። ውፅኢት ይግለጽ እዩ ብዝምድና። ኣብ ዝምድና እንታይ ይኸውን እዩ? ውፅኢት ይግለጽ እዩ። ዝበላዕኻያ ክትወፅእ እያ ትጅምር። ዝምድናኻ ሓብኦ እንተኢልካ ዘበት ኣይሕባእን እዩ። ዝምድና ኣይሕባእን እዩ በልዎ ነጥቆም ዘሎ። ብፍጽም ኣይሕባእን እዩ። ክሕባእ ተትኽእል ነይሮም ኩሎም ኣብ መጽሓፍ ቅዱስ ዝወደቑ ምሓብእዎ። ክሓብእዎ ግን ኣይከኣሉን። ምስ ኣምላኽ ኣለኹ ዝምድና እንዳበለ፣ ኣብ ስርዓትን ምእዘናን ናይ ኣምላኽ ኣለኹ እንዳበለ ሲምሰም ኣበይ ተረኺቡ? ኣብ ፍልስጤም ተረኺቡ። ብሕቡእ ህቡእ ዝኸዳ ዝነበረት ጓል እንታይ ገይራቶ ማለት እዩ? ኣብ ዝምድና ናይ ኣምላኽ ዘይኮነስ ኣብ ዝምድና ናይ ጸላእቲ ኣምላኽ ኮይኑ ውዒሉ። ስለዚ ዝምድና ስለ ዘይሕባእ፣ ንክርስቶስ ፈልጠ፣ ንክርስቶስ ይመሃር እንድየ ዘለኹ ምስ በልካ፣ ናብ ዝምድና ክትቅይሮ እንተ ዘይክኢልካ፣ ዝምድና እንታይ ማለት እዩ? ይነውሕ ይሓጽር እምበር ተገላጺ ማለት እዩ። ነዚ እግዚኣብሔር ኣብ ዝምድናኻ ኣለኹ እንታበልካ ነብዚ ዝምድናኻ ግን እንታይ እዩ ዝኸውን ማለት እዩ? ብፍጽም ኣይትሓብኦን ኢኻ። ምልክት ኣሎ፣ ባይታ ትርእዮ ኢኻ ማለት እዩ። ስለዚ በዚ ምስጢር እዚ ተራ ከይትሕዝዎ። ምክንያቱ ዝሓዝኩሞ ፍልጠት፣ ዝሓዝኩሞ ቃል ኣምላኽ፣ ዝሓዝኩሞ ምርዳእ እንታይ ክትገብርዎ ኣለኩም? ናብ መድረኽ ዝምድና ከተእትውዎ ኣለኩም። ኣብ ባይታ ኸዓ እንታይ ክገብረኩም እዩ? ሽዕኡ መለኮታዊ ምእዘና ከሕልፈኩም እዩ፣ ወይ ከዓ እንደገና ክሕድሰኩም እዩ ማለት እዩ። እግዚኣብሔር ይባረክ። ዮሴፍ ከምኡ ኣብነት ኣብ ብሉይ ኪዳን ነምጽኦ፣ ዝምድናኦም ኣጠንኪሮም። ዳዊት ካብቶም ደቂ እሴይ እንታይ እዩ? ሓደ ንመለኮታዊ ዓለም ንናይ እግዚኣብሔር ኣጀንዳ ዝተማእዘነ ሰብ ካብ ደቂ እሴይ ሓደ እዩ፣ ዳዊት እዩ። ካልኦት ናይ ሳኦል ወተሃደር ኮይኖም እዮም ሓሊፎም። መለኮታዊ ምእዘና ዝረኸበ፣ ፈቓደኛ እውን ዝኾነ ግን መን እዩ ነይሩ? ዳዊት እዩ ነይሩ። ሕጂ እቲ ኩሉ ንኸዶ ዘለና ጉዕዞ ክርስትናና መጨረሽቱ ኣምላኽ ኣባና እንታይ ክኸውን እዩ? ክሰርሕ። ኣባና ኮይኑ እንታይ ክኸውን? መለኮታዊ ዓለም ዝተማእዘና ውሉዳት ክንከውን፣ መለኮታዊ ዓለም ዝሰርሓልና ዓለም ክንከውን፣ መለኮታዊ ዓለም ዝሰርሓልና ውሉዳት ክንከውን ደኣ እምበር፣ ካብ መለኮታዊ ዓለም ተወሊደ ግን ከኣ ዓለም ትሰርሓልካ ተልያ ምእዛነ እንታይ ገይሩካ ኣሎ ማለት እዩ? ካልእ ኮይኑ ኣሎ ማለት እዩ። ኢየሱስ ጌታ ነው። ስለዚ ብዙሕ ንባዕሎም ሃዋርያት ምጽእ ኢሎም ኣይኮኑን መለኮታዊ ምእዛነ ረኺቦም። ኢብን 3 ዓመት ተማሂሮም ነቕነቕ ኢሎም እዮም በዓል ጴጥሮስ። መጨረሽቱ ግን እንታይ ገይርዎ ኢየሱስ ክርስቶስ ማለት እዩ? ስምዖን ወዲ ዮና ተፍቅረኒ ዲኻ ክብሎ ከሎ ዝምድንኡ ፈትሽ። ፍልጠቱ ኣይኮነን ፈትሽ። ኣነ ኣባኻ ኮይነ ክሰርሕ ተፍቅረኒ ዲኻ ኢልዎ። ዝምድና እዩ ሳልሳይ መድረኽ። ድሕሪኡ ጴጥሮስ እንታይ ኢሉ? እወ ጎይታ ባዕልኻ ትፈልጥ ኢኻ። ስለዚ ዝምድና ዘይብሉ ክርስትና መለኮታዊ ዓለም ከማእዝነካ ኣይክእልን እዩ። ሃዋርያት ብምልኦም ብኸምዚ ዓይነት ቴስት እዮም ሓሊፎም። መለኮታዊ ዓለም ኩሉ ዝሰርሓሉ ከይመስለኩም። ኣብቶም ዝሰርሑ ሰባት እዩ ሰብ ዝምዕቆብ ዘሎ እምበር፣ እቶም መለኮታዊ ምእዘና ዝረኸቡ ሰባት እንታይ እዮም? ኣብ መጽሓፍ ቅዱስ ውሑዳት እዮም። ካብ ስድራ ቤት 10 ኣንቢብና፣ ንኣብነት 12 ደቂ ያዕቆብ፣ ግን ከ ሓደ ዮሴፍ። ኣብ ሓድሽ ኪዳን ሃዋርያት 12 ካብቶም ብምሉኦም ንየሱስ ክርስቶስ ዝሰዓብዎ መለኮታዊ ምእዘና ዝፈቐዱ፣ ኢብን እቶም 70 ከይተረፉ እንታይ ኮይኖም እዮም? ቴስት ኮይኖም እዮም። ስጋይ ብልዑ፣ ደመይ ስተዩ ምስ በሎም፣ ዋ እንታይ እዩ ዝብል ዘሎ እዚ? ዝምድና እዩ ዝብሎም ዘሎ። ውህደት እዩ ዝዛረብ ዘሎ፣ ኢንቴግሬሽን እዩ ዝዛረብ ዘሎ። ስጋን ደምን ናተይ ዘይወሰደሲ ምሳይ ብዝምድና እንታይ ክኸውን ኣይክእልን እዩ? ኢንቴግሬትድ ክኸውን ኣይክእልን እዩ። ኩሎም ናብቲ ከይዶም ወፂኦም። ድራር ጎይታ ኣይኮንኩን ዝብለኩም ዘለኹ። ድራር ጎይታ ኢልኩም ድራር ጎይታ ደኣ ትወስዱ እንዲኹም ዘለኹም። ናብኡ ከይትኸዱ። ምክንያቱ ምኽንያቱ ክርስቶስ በይኑ ኣብኦም ክኣቱ ኣይፈቐዱን ማለት እዩ። ተመሊሶም። 12 ሃዋርያት ግን ርእሶም እንታይ ገይሮም? ኣረጋጊጾም ማለት እዩ። ኢየሱስ ጌታ ነው። ስለዚ ኣብ ምምእዛን ዝሓለፈ ሰብ ግን ሽዑ እንታይ እዩ ዝኸውን ማለት እዩ? ከምቲ የሱስ ክርስቶስ ምርጫታት ይኹን ኣፈጻምነት ናይ ኣቦ ኣብ ህይወቱ እንታይ ትሪኦ ማለት እዩ። መለኮታዊ ምእዛና ዝሓዘ ሰብ መጨረሽትኡ ውሳነታት ናይ ኣምላኽ ኣብኡ ክሓልፍ ከሎ ትሪኦ። ውሳነታት፣ ሓይሊ ናይ ኣምላኽ፣ ሓይሊ ፓወር፣ እዚ ንሕና ነገልግሎ ጥራይ ኣይኮነን። እንታይ ደኣ? እቲ ከኣልነት ናይ መንግስቲ ኣምላኽ ብኡ መጽእ። ውሳነታት፣ ኣፈጻምነት ናይ እግዚኣብሔር ኣፈጻሚ ይገብሮ። ልክዕ እግዚኣብሔርስ ኣፈጻሚ ይገብሮ። ይዛረቦ፣ የፈጽም እቲ ኸኣ። ልክዕ ከምዚ ኣነ ዝዛረቦ ዘለኹ ምስ ኣቦኡ ኮይኑ እንታይ ይገብር? ኣፈጻሚ ይኾኑ። ናይ መንግስቲ ኣምላኽ ኣፈጻሚ ይኸውን። ስለዚ መለኮታዊ ምእዘና ወሳኒ እዩ በልዎ። ነጣም ዘሎ እግዚኣብሔር ይባረክ። ካብዚ ሰዓት ጀሚርካ በልዎ። ኣበየናይ መድረኽ ኣለኻ በልዎ። ርእስኻ ፈትሽ በልዎ። ኣበየናይ መድረኽ ኣለኺ? ርእስኺ ፈትሽ በልዎ። ካብዚ ሰዓት ጀሚርካ በልዎ። መድረኽካ ኣነጺርካ በልዎ። ዝተረፈካ መድረኽ ክትበጽሕ በልዎ። ጉዕዞኻ ቀጽል በልዎ። ስለዚ ዓሚቕ ምስጢር ዝምድና በልዎ፣ ኣገዳሲ እዩ በልዎ። መለኮታዊ ምእዘና በልዎ፣ ኣገዳሲ እዩ በልዎ። እዚ መድረኽ እዚ ክትኣቱ ኣለካ፣ ነዚ ኸኣ ክትሓልፎ ኣለካ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ካብ ዘለናዮ ሓፍ ክንብል ኢና። ራካታሲ ካታላ ባኣቶ ሺ ካታላ ቫንዳ ሻካታላ ባኣቶ ጂና ማንዳ ሪካታሳ ካታላ ባኣቶ። ነጣኹም ዘለኹም በልዎ። ካብዚ ሰዓት ጀሚርካ በልዎ። መለኮታዊ ምእዘና በልዎ። ወሳኒ ቦታ እዩ በልዎ። ወሳኒ መድረኽ እዩ በልዎ። ኣበየናይ መድረኽ ኣለኻ በልዎ። ካብዚ ሰዓት በልዎ፣ ነጺርካ ፍለጥ በልዎ። ክርስትናኻ፣ መንፈሳዊ ህይወትካ ኣበየናይ መድረኽ ኣሎ? ኣነጺርካ፣ ኣርጊጽካ ፍለጥ በልዎ። ኣርጊጽካ ፍለጥ በልዎ። የሱስ ጌታ ነው። ነጣኹም ዘሎ መለኮታዊ ዝምድናኻ ኣነጽር በልዎ። መለኮታዊ ምእዛናኻ ኣነጽር በልዎ። እዚ መለኮታዊ ዝምድናኻ እንተነጺርካ እግዚኣብሔር እንታይ ክገብረካ እዩ? ከማእዝነካ እዩ። መለኮታዊ ዝምድና። ሕጂ ብዙሕ ግዜ እንታይ ኢና ንብል ነርና ቀደም? ባባ፣ ማማ፣ እዚ ናይ ጎይታ ምቕባል እዩ ደረጃ ማለት እዩ። መለኮታዊ ዝምድና ግን ናትካ ናይ ርእስኻ ዝምድና እዩ ዝፈልየካ። ሳልሳይ መድረኽ ምስ ናይ ርእስኻ ፍቕሪ እዩ ዝፈልየካ። ምስ ናይ ርእስኻ ፍቕሪ። ጎይታ ክቕበል ከሎ ስድራ ቤተይ፣ ቤተሰበይ፣ ኣዕሩኽተይ ገለ እዩ ዝብለካ። ኖ፣ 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 ኖ። እዚ ኤሌመንታሪ፣ ቤዚክ፣ መጀመርታ እዩ። ሳልሳይ መድረኽ ዝምድና ግን ምስ መን እዩ ዝፈልየካ? ምስ ናይ ርእስኻ ፍቕሪ እዩ ዝፈልየካ። ዝበርትዐ ፍቕሪ ምስ ናይ ርእስኻ ፍቕሪ እዩ። ምኽንያቱ ንርእስኻ ዝጥዕሞ ነገር ጥራይ ኣብ ትሓስበሉ እዋን ሽዑ እንታይ ይብለካ ማለት እዩ? ርእስኻ ንዓይ እንታይ ግበራ? ሃብ። ርእስኻ ንዓይ ጥራይ ግበራ እዩ ዝብለካ። ከም ጳውሎስ ኩን ይብለካ ማለት እዩ። ካብ ናይ ርእስኻ ፍቕሪ እንተዘይወጺኻ፣ ፍቕሪ ኣምላኽ ኣብ ርእስኻ፣ ፍቕሪ ክርስቶስ ኣብ ርእስኻ ናብ ኩሉ ከማእዝነካ ኣይትፈቅድን ኢኻ ማለት እዩ። የሱስ ጌታ ነው። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሉ። ዝምድናይ ክፍትሽ እየ በሉ። ካብ ናይ ርእሰይ ፍቕሪ ክወጽእ እየ በሉ። ካብ ናይ ርእሲ ፍቕሪ ክወጽእ እየ በሉ። ኩሉ ዓይነት ካልእ ደረጃታት ዝምድና በልዎ። ካብታ ናይ ክርስቶስ ፍቕሪ፣ ካብታ ናይ ክርስቶስ ዝምድና ክፈልየኒ በሉ። ኣየፍቅድን እየ በሉ። የማናይ ኢድና ሓፍ ኣቢልና ዓይንና ክንጭፍን ኢና። ሃሌሉያ። ራካታሲ ካታላባሃቱ ጂዘስ። ጎይታ ኣብ ነፍሲ ወከፍ ዝምድናና ምንጻር ይኹን። ሎሚ መለኮታዊ ምእዘና ይኹን። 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 ካብዚ ሰዓት ጀሚሩ በሎ። መለኮታዊ ምእዘና በሎ። ኣብ ቤተይ በሎ። ኣብ ህይወተይ በሎ። ኣብ ስርሐይ በሎ። ኣብ ውልቀይ በሎ። መለኮታዊ ምእዛነ፣ መለኮታዊ ምስትኽኻል ይኹን በሎ። እስኪ ይኹን በሎ። ይኹን በሎ። ካብ መለኮታዊ ዝምድናይ፣ ካብ መለኮታዊ ምእዛነ ዘውጻኒ ዘበለ ምኽሪ ጸላኢ በሎ፣ ምኽሪ ሰብ በሎ፣ ምኽሪ ከባቢ በሎ፣ ምኽሪ ዓለም በሎ፣ በኢየሱስ ስም በሎ፣ ዝፈረሰ ይኹን በሎ፣ ዝፈረሰ ይኹን በሎ፣ ውጻእ በልዎ፣ ለቐቕ በልዎ፣ ለቐቕ በልዎ። ማንኛው በሎ፣ ናይ ጸልማት ምኽሪ፣ ናይ ሰብ ምኽሪ፣ ናይ ኣጀንዳ፣ ናይ ዲያብሎስ በሎ፣ ይፍረስ በሎ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ብዕምቆት በሉ፣ ዝምድና በሉ፣ ምስ ጎይታ በሉ። ኣዕሚቖ ሕዘ እየ በሉ፣ ኣዕሚቖ ሕዘ እየ በሉ፣ ኣዕሚቖ ሕዘ እየ በሉ። ኣይፈርሕን እየ በሉ፣ ኣይፈርሕን እየ በሉ፣ ኣይምለስን እየ በሉ፣ ደው ኣይብልን እየ በሉ። ኣዕሚቖ ክኣቲ እየ በሉ፣ ኣዕሚቖ ክኣቲ እየ በሉ፣ ኣዕሚቖ ክቕጽል እየ በሉ፣ ክቕጽል እየ በሉ፣ ክደፍእ እየ በሉ፣ ኣይፈርሕን እየ በሉ። ሊካቶ ዚካታላባሃታ ሲካታላባንዳ። ሎሚ ጎይታ ኣዕሚቑና ክንከይድ ጸጋ ክትበና ጽሊ ኣለኹ። ኣብ ነፍሲ ወከፍ ኣዕሚቑ ምኻድ ኢኾ። ነታ ፍቕሪ ክርስቶስ ክንፈልጣ፣ ነታ ፍቕሪ ክርስቶስ ብምልኣት ክንኣቱ፣ ዝምድናና ክብርትዕ፣ ዝምድናና ክህነጽ፣ መለከታዊ ምእዛን ክኸውን፣ መለከታዊ ምእዛን ክኸውን፣ መለከታዊ ምስትኽኻል ክኸውን፣ ኣገልግሎትና፣ ህይወትና፣ ዕዮና እግዚኣብሔር ዓሚቕ ምእዛና ክህልዎ፣ መለከታዊ ምእዛና ክህልዎ በኢየሱስ ስም እጽሊ ኣለኹ። በኢየሱስ ስም እጽሊ ኣለኹ። በኢየሱስ ስም እጽሊ ኣለኹ። በኢየሱስ ስም እጽሊ ኣለኹ። ምምእዛን ይኹ፣ ምምእዛን ይኹ፣ ምምእዛን ይኹ፣ ምምእዛን ይኹ፣ ምምእዛን ይኹ። ሎሚ በኢየሱስ ስም ካብ ጸላኢ ዘበለ ይውደቕ፣ ካብ ሰብ ዘበለ ይውደቕ። ሎሚ በኢየሱስ ስም ይውደቕ፣ ናይ ዓለም ዘበለ ይውደቕ። ማለትኩም ኮንኩም እተው። ሃሌሉያ። ጎይታ ብዘይካ ካልእ ኣይደልን እየ በሉ። ውሽጠይ ንስኻ ውረሶ። ውሳነታተይ፣ ምርጫታተይ ኣዕሚቖ ዝምድናይ ክኣቱ ደሊ ኣለኹ በሉ። ኣዕሚቖ ክኣቱ ደሊ ኣለኹ በሉ። ናብ ማዕሙቕ ኣምላኽ ክኣቱ ደሊ ኣለኹ በሉ። እስኪ ወራ ካታሲ ካታላባንዳ ራባባባባ ሳካታላባ ኣታዚላባንዳ ኤላ ፓካታ ሳካታላባ ኣቶ ጂዘ ራባባባባባባባባባባባባባባ ሻካታላባ ኣቶ ዚላባንዳ ሪካታካታካታላባ ኣቶ ዚላባንዳ ኤላ ባንታ ሲካታላባንዳ። ጸሊና ሓደ ዳ ኣጆኹም ጸሊና መወዳእታ። ሃሌሉያ። ሻካታራ ባኣታ ሳካታላ ባኣታ ሳካታላ ባኣቶ። ጸልዩ ስለ ዝምድና። ሃሌሉያ። ኣዕሚቖ ክኣትዮ በሎ እስኪ። ኣዕሚቖ ክኣትዮ በሎ። ተራ ምምልላስ ዘይኮነ፣ ተራ ምምልላስ ዘይኮነ በሎ። ራካታ ሲካታላ ባኣቶ ሳካታላ ባንዳ። ሎሚ እግዚኣብሔር ናብ ዝሃበኒ ቦታ ክኣትየ፣ ጎይታ ናብ ዘርኣየና ክኣትየ በሎ። ዓሚቕ ዝምድና ክኣትየ በሎ። ዓሚቕ ዝምድና ክኣትየ በሎ። ንርእሰይ በሎ፣ ንርእሰይ በሎ፣ ንዕላማይ በሎ፣ ንህይወተይ በሎ። መለከታዊ ዓለም ከማእዝና በሎ፣ ክፈቅድ እየ በሎ፣ ከማእዝና በሎ፣ ክፈቅድ እየ በሎ። ሊፓ ፓ ፓ ሻካቱራ ባህታ ዚካታላ ባንዳ ሪፓ ካታ ሳካታላ ባህታ ጂላ ባንዳ ኤላ ባባባ ሳካታላ ባኣቶ ጂዘስ። መሊሰ የሱስ እብለካ፣ ካብ ኣፈይ ኣይፈልዮን ስምካ። መመሊሰ የሱስ እብለካ፣ ካብ ኣፈይ ኣይፈልዮን ስምካ። መመሊሰ የሱስ እብለካ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም፣ ዘይጸግቦ ስም። እስኪ የማናይ ኢድኩም ሓፍ ኣብሉ። ሃሌሉያ። እግዚኣብሔር ሓይለይ በሎ። እግዚኣብሔር ሓይለይ በሎ። መለከታዊ ዓለም በሎ። ኣብ ህይወተይ በሎ። ኣብ ውሳነታተይ በሎ። ኣብ ህይወተይ በሎ። ኣብ ውሳነታተይ በሎ። ኣብ ምርጫታተይ በሎ። መለከታዊ ዓለም ከማእዝነኒ በሎ። ናይ እግዚኣብሔር ዓለም ከማእዝነኒ በሎ። ፈቓደኛ እየ በሎ። ፈቓደኛ እየ በሎ። ካብ ባዶ በሎ። ካብ ስጋይ በሎ። ካብ ስምዒተይ በሎ። ካብ ሕብረተሰብ በሎ። ካብ ከባቢ በሎ። ኣይጽለውን እየ በሎ። መለከታዊ ዓለም በይኑ በሎ። ከማእዝነኒ በሎ። ፈቓደኛ እየ በሎ። ፈቓደኛ እየ በሎ። ፈቓደኛ እየ በሎ። እግዚኣብሔር ይባረኽ። ሎሚ መለከታዊ ዓለም ከማእዝነካ እዩ። ህይወትካ ከማእዝነካ እዩ። ስራሕካ ከማእዝነካ እዩ። ቦታኻ ከማእዝነካ እዩ። ምርጫታትካ ከማእዝነካ እዩ። ውሳነታትካ ከማእዝነካ እዩ። ሎሚ ምምእዛን ኢኾ፣ ምምእዛን ኢኾ፣ ምምእዛን ኢኾ፣ ምምእዛን ኢኾ። ሎሚ ምምእዛን ኢኾ። እስኪ ዝኣምነ ኣሜን ይበ። ዝኣምነ ኣሜን ይበ። ዝኣምነ ኣሜን ይበ። ዘለናዮ ዘመን ካብ ሃዋርያት 2000 ዓመት ኣቑጺሩ ኣሎ። መወዳእታ ዘበን፣ ናይ መጨረሻ ዓለም ትውድኣሉ ግዜ እንዳበጽሐ፣ ዓለም እየ ዝብለኩም፣ ንሕና ንቕጽል ኢና። ግን እንታይ ይጽበየና ንዓና እንተልና፣ መለከታዊ ምእዛነ፣ ምሉእ ብምሉእ መለከት ኣብዚ ምድሪ ከለና፣ ልክዕ ተፈጥራዊ ክኸውን፣ ኖርማል ክኾነና ኣለዎ ማለት እዩ። ናብዚ መድረኽ ክንኣቱ ሰዓት እዩ። ኖት ምስ ምድሪ ሕብልብል ወይ ምስ ናይ ዓለም ከባቢ፣ ኣብ ከባቢ ዘሎ ኣይኮነን፣ ኣይኮነን። ዓለም ብምልኡ እንታይ ክኸውን? መለከታዊ ዓለም እንታይ ክገብሮ? ክገዝኦ። ማሕበር ኣምላኽ ስፔሻሊ መለከታዊ ዓለም እንታይ ክገብረና? ንሱ ጥራይ ከማእዝነና። ዓለም ኣይትሓብለኒ እያ በሉ ነታኹም ዘሎ። ኣብቂዑ እዩ በሉ። ዓለም ኣይትጻወተለይን እያ። ኣይትሓባብለንን እያ በሉ። ስጋ ኣይሓባብለንን እዩ በሉ። ኤልዛቤል ኣይሓባብለንን እዩ በሉ። ዓለም ኣይሓባብለንን እዩ በሉ። ጸልማት ኣይሓባብለንን እዩ በሉ። ካብዚ ሰዓት ጀሚረ በሉ፣ መለከታዊ ዓለም በሉ፣ በይኑ ከማእዝነኒ በሉ፣ በይኑ ከማእዝነኒ በሉ፣ በይኑ ከማእዝነኒ በሉ። መለከታዊ ዓለም በሉ፣ ብምልኣት በሉ፣ ዘማእዝነሉ ሰዓት፣ ሰዓቱ ሕጂ እዩ በሉ። ሕጂ እቲ ሰዓት በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ከምዚ ብዝለኩም ብዙሕ ዘመን ስለ ዝመጸና፣ መለከታዊ ዓለም ምሉእ ብምሉእ ከማእዝነና ዘለዎ ወለዶ ንሕና ኢና። በቃ፣ እቲ ካልእ ክውለድ ከሎ ግብረ ሃዋርያት ገለ ኢና ንርኢ። ሕጂ ግን ናይ መወዳእታ ካልኣይ ምምጻእ የሱስ ክርስቶስ፣ ዓለም ትጠቕለለሉ፣ ኩሉ ኸኣ ናብ ክርስቶስ ዝኣትወሉ ግዜ ስለ ዝኾነ፣ ምሉእ ብምሉእ እንታይ ክግለጽ ኣለዎ? መለከታዊ ዓለም ኣማእዚኑና መዓይይቲ ኣምላኽ ንኾነሉ ሰዓት እዩ። እግዚኣብሔር ይባረኽ። ሰዓቱ ኣኺሉ እዩ በሎ። ዓለም ትሓባብለሉ ግዜ፣ ስጋ ዝሓባብለሉ ግዜ፣ ዓለም ዝሓባብለሉ ግዜ በሎ። ኣብቂዑ እዩ በሎ። ኣብቂዑ እዩ በሎ። ዓለም በሎ፣ ኣይተሓባብለንን እያ በሎ። ጸልማት ኣይሓባብለንን እዩ በሎ። ኤልዛቤል ኣይተሓባብለንን እያ በሎ። ጸልማት ኣይሓባብለንን እዩ በሎ። ኣየር ኣይሓባብለንን እዩ በሎ። ካብዚ ሰዓት ጀሚረ በሎ፣ መለከታዊ ዓለም በይኑ በሎ፣ ንሱ በይኑ በሎ፣ ንሱ እዩ ዘማእዝነኒ በሎ፣ ንሱ እዩ ዘማእዝነኒ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ከምኡ ክብለኩም ከለኹ መድረኽ ኣብ ልዕሊ መድረኽ እየ ትምህርቲ ምሂረ። መድረኽ ናህና ክፈርስ እዩ። ናይ ጸልማት ኣጆኹም፣ መለከታዊ ዓለም ይብርትዕ። ስለቲ ኣብ ዓለም ዘሎ ክብደት ከይትሓስቡ፣ ካብቲ ኣብ ዓለም ዘሎ ኣብ ውሽጥኹም ዘሎ እንታይ ይብርትዕ። ጥራይ እንታይ እዩ ዝደሊ እግዚኣብሔር? ፈቓደኛ ምዃን እዩ ዝደሊ። እንታይ? ምናልባሽ ደረጃና ኩላህና ሓደ ስለ ዘይኮንና፣ ኣብ ገለገለ ምእንቲ ከይትስከፉ፣ ደረጃኹም ብዘየገድስ ግን እግዚኣብሔር ይብርትዕ ማለት እዩ። መለከታዊ ዓለም ይብርትዕ፣ ሓይሊ ኣምላኽ ይብርትዕ ማለት እዩ። ካብ ዘለኻዮ ኣውፂኡ እንታይ ክገብረካ እዩ? መለከታዊ ምእዛን ከማእዝነካ እዩ። እስኪ ዝኣመነ ኣሜን ይበል። ኣምላኽ ይኽእል ይበሉ፣ ጎይታ ይኽእል ይበሉ፣ የሱስ ይኽእል ይበሉ፣ እግዚኣብሔር ይኽእል ይበሉ፣ ኣምላኸይ ይኽእል ይበሉ፣ ንኣምላኸይ ቀሊል ይበሉ፣ ንጎይታ ቀሊል ይበሉ፣ ንየሱስ ቀሊል ይበሉ፣ ንእግዚኣብሔር ቀሊል ይበሉ። ግን ኣምላኽ ዲክታተር ኣይኮነን። ምርጫ እንታይ ይገብር እዩ? የፍቅድ እዩ። ነጻ ፍቓድ ሂቡካ እዩ። ተመሪጽካዮ ከማእዝነካ እዩ። ኣይመረጽካዮን ከ ዓለም ተማእዝነካ። ድሌትካ የማእዝነካ፣ ስምዒትካ የማእዝነካ፣ ናትካ ፍቓድ የማእዝነካ ማለት እዩ። ፍቓድካስ የማእዝነካ ማለት እዩ። ፍቓድ እየ ዝዛረብ ዘለኹ። ድሌት ማለት ፍቓድ ማለት፣ ፍቓድካ የማእዝነካ። ኢየሱስ ጌታ ነው። እግዚኣብሔር ይባረክ። ካብዚ ሰዓት ጀሚረ በሎ፣ መለኮታዊ ዓለም በሎ፣ መለኮታዊ ዓለም በሎ፣ ከማእዝነኒ በሎ፣ ከማእዝነኒ በሎ፣ ከማእዝነኒ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ናይ መወዳእታ ካብ ዘለናዮ ሓፍ ኢልና ብመዝሙር ክንሽብሽብ ኢና። ሃሌሉያ። ሽብሸባ። እስከ ሕቖና ስብር ኣቢልና። ንዓኻ እየ ዘምልኽ፣ ንዓኻ እየ ዝሰግድ፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንዓኻ እየ ዘምልኽ፣ ንዓኻ እየ ዝሰግድ፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ብኢደይ፣ ሒዝካኒ ብኢደይ፣ ብኢደይ፣ ሒዝካኒ ብኢደይ፣ ብኢደይ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣሄ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣሄ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ። ኣብ ልዕሊ ኩነታተይ ሎሚ ደው ኢለ፣ ተኣምራትካ ክእውጅ ኣነ። ኣብ ልዕሊ ኩነታተይ ሎሚ ደው ኢለ፣ ተኣምራትካ ክእውጅ ኣነ። ኣብ ልዕሊ ኩነታተይ ሎሚ ደው ኢለ፣ ንጎይትነትካ ክእውጅ ኣነ። ኣብ ልዕሊ ኩነታተይ ሎሚ ደው ኢለ፣ ንጎይትነትካ ክእውጅ ኣነ። ክእውጅ ከኣልነትካ፣ ክእውጅ ንጎይትነትካ፣ ክእውጅ ከኣልነትካ፣ ክእውጅ ንጎይት። ተበቲኹ እዩ፣ ተበቲኹ እዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ዘምለጠ፣ ዘምለጠ፣ ዘምለጠ። ሃሌሉያ። ኣምሊጣ እያ፣ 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 ኣምሊጣ እያ። እቲ ኣባይ ዘሎ ካብኦም ይዓቢ። እቲ ኣባይ ዘሎ ካብኦም ይዓቢ። እቲ ምሳይ ዘሎ ካብኦም ይዓቢ። እቲ ምሳይ ዘሎ ካብኦም ይዓቢ። እቲ ኣባይ ዘሎ ካብኦም ይዓቢ። እቲ ኣባይ ዘሎ ካብኦም ይዓቢ። እቲ ምሳይ ዘሎ ካብኦም ይዓቢ። እቲ ምሳይ ዘሎ ካብኦም ይዓቢ። ኣምልኮ ይዤ ኣደባባይ ልውጣ፣ ያኮራላን እንጂ አላፍርም በጌታ። የረዳኝ ይክበር ጌታዬ ያገዘኝ፣ ይክበር ጌታ የረዳኝ፣ ይክበር ጌታ ያገዘኝ፣ የረዳኝ ይክበር ጌታዬ ያገዘኝ፣ ይክበር ጌታዬ። እዩ ስትከፋ ሜልኮል በአባቴ ፊት ሳሸበሸበ፣ ውርደት መስላ ክብሬን መጣሌ፣ በእርሱ አይደለም በሕይወት መኖሬ። ሰማይ እንደሰራ ምድር እንደዘረጋ፣ ላለና ለሚኖር አልፋና ኦሜጋ፣ ከዚህ በላይ እሆናለሁ ገና ገና፣ ከዚ በላይ ገና ገና እሆናለሁ። ከዚ በላይ እሆናለሁ። ገና ገና እሆናለሁ። ከዚ በላይ እሆናለሁ። ገና ገና እስኪ እሆናለሁ። ስትከፋ ሜልኮል በአባቴ ፊት ሳሸበሽብ ውርደት መስላ ክብሬን መጣሌ በእርሱ አይደለ በሕይወት መኖሬ። ሰማይ እንደሰራ ምድር እንደዘረጋ ላለና ለሚኖር አልፋና ኦሜጋ ከዚህ በላይ እሆናለሁ ገና ገና። እሆናለሁ። ከዚህ በላይ እሆናለሁ። ገና ገና ከዚህ በላይ ከዚህ በላይ እሆናለሁ። ገና ገና። እስኪ ከምዚ በል። የተኛው ሂሳብ አይሰራም፣ የተኛው ሳሌ ብሩሽ አይቀባህም፣ የቶም ማንጠረኛ ቅርጽው አይወጣህም፣ አሃዱ ትባልም መለኪያ የለህም። ኧረ እኔ ስለ ክብርህ፣ ኧረ እኔ ስለ ዝናህ፣ ኧረ እኔ ስለ ሽርጉድ ሽርጉድ ልበላ ከልገህ ሽርብል ኧረ ሽርጉድ ልበላ ገልገል ሽርጉድ። ኧረ እኔስ ኧረ እኔስ ኧረ እኔ ስለ ክብርህ፣ ኧረ እኔ ስለ ዝናህ፣ ኧረ እኔ ስለ ክብርህ፣ ኧረ እኔ ስለ ሽርጉድ ሽርጉድ ልበላ ገልገልህ ሽርብል ሽርጉድ ልበላ። ሃሌሉያ። ክብሪ ንእግዚኣብሔር ይኹን። ኣሜን። ክብሪ ነቲ ልዑል ኣምላኽ ይኹን። እስከ ኩሉ ክብሪ ይበሉ። ንእግዚኣብሔር ይኹን በሉ። እስከ ድምቕ ዝበለ ዕልልታ። ሃሌሉያ። ጎይታ ሰናይ። ኣሜን። እግዚኣብሔር ሰናይ እዩ። እስከ ነቲ ጎንኹም ዘሎ ኣምላኽ ንዓኻ ሰናይ እዩ በልዎ። እግዚኣብሔር ንዓኻ ሰናይ እዩ። ሃሌሉያ። ክብሪ ንእግዚኣብሔር ይኹን። ፕሮግራም ኣብዚ ክንውድእ ኢና። ምናልባት ግን ሎማዓንቲ ዝመጻኹም ኣብ ጉባኤና እንተለኹም እስከ ሓንሳእ ኢድኩም ክርእየኩም ንሓንቲ ደቂቕ። ሎሚ ዝመጻኹም እንተለኹም ካልእ ኸ? ክብሪ ንኣምላኽ ይኹን። እስኪ ጣቂዒት ዕልልታ ንጎይታ ክብሪ ሃብዎ። ሃሌሉያ። ኢየሱስ ጎይታ እዩ። ዌልካም። እንኳዕ ደሓን መጻኺ። ኣምላኽ ሰናይ። ፕሮግራም ክንውድእ ኢና። ምናልባት ግን ዝሓለፈ ሓቢርናዮ ነርና። ሰዓታት ናይ ጉባኤና ተለዊጡ ስለ ዘሎ ሰዓት 9 እዩ ዝጅምር ዘሎ ጉባኤ ማለት እዩ። ስለዚ ቅድሚ ሕጂ ሰዓት 10 እዩ ዝጅምር ነይሩ። ሕጂ ግን ምስቲ ዘሎ ኩነታት ንታሕቲ ኣቕድም ኣቢልና ኣለና። ስለዚ ልክዕ ሰዓት 9 እዚ ጉባኤ ይጅመር ማለት እዩ። ኩሉ ኣብ ጾምን ጸሎትን፣ ኣብ ሓሙስ፣ ኣብ ሰንበት። ስለዚ ብዝተኻእለና መጠን ቅልጥፍ ኢልና ንምጻእ፣ ካብቲ በረኸት ድማ ተኻፈልቲ ክንከውን፣ ጎይታ ድማ ብዙሕ ሰናይ ክገብር እዩ። ንጎይታ ከነመስግኖ ኢና፣ ክንከይድ ኢና። ዘላለማዊ እግዚኣብሔር፣ ኩሉ ክብሪ ንዓኻ ይኹን። ብስም እቲ ቅዱስ ወድኻ የሱስ ክርስቶስ ደጊምና ክብሪ ንህበካ። ካብ ሕጂ ንዘለኣለም ብሽም የሱስ ስምካ ይባረኽ። ኣሜን። ብሩኻት ኢኹም። ንሓድሕድኩም ሰላም ተባሃሉ።